يا بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ትኾኑ? ኩልኹም ደሓን ክትህልዉ ተስፋ ንገብር። ብርግጽ ኣሕዋትና ኣብ በዓል ስዑዲ ኣብ እስር ቤት ዘለውን ኣብ ኣዲስ ኣበባ ዘለውን ብዙሕ ኣብ ጭንቀት ሰብ ከም ዝርከብ ከም ዘሎ፣ እቲ ኢንፎርሜሽን ካብኡ ክዛረቡ ዝኽእሉ ሰባት ስጋብ ንረክብ እየ ዝጽበ ዘለኹ እምበር፣ ንዓቶም እውን ድምፂ ክንከውን ኣለና። ብዙሕ ነገር ክስራሕ የድልየና እዩ። ስጋብ ሽዑኡ ግን ትማሊ ዝነበረና ዝርርብ ማለት እዩ፣ ብዛዕባ ዲሞክራሲ፣ ብዛዕባ ርእይቶኻ ንምዝራብ መጨረሻ ተዛሪባታ ዝነበረት ሓፍትና፣ እቶም ኣሕዋት መጨረሻ ተዛረቡ ሲ ኤርትራውያን እዮም ገለ ዝብል ኣቕሪባ ነይራ እሞ፣ እቶም ኣሕዋት ኤርትራውያን ኣይኮኑን። ከረጋግጽ ደሊ ተጋሩ እዮም። ንሳቶም እውን ደው ኢሎም ድሕሪኡ ተዘራሪቦም እኒኦም። ተስፋ ገብር ሎማዓንቲ ሰሚዖም እውን ባዕላቶም እቲ ሓሳብ ክእርምዎ። ኣነ እውን እቲ ናሃተይ ኣቕዋም ክትፈልጡለይ ዝደሊ ሲ፣ ማለት ኣብዚ መፂኡ ሰብ ሓሳቡ ክገልጽ እንከሎ ከም ቃሕትኡ ክዛረብ እዩ ደስ ዝብለኒ። ናሃቱ ርእይቶ ከራምድ እየ ደስ ዝብለኒ። ግን እቲ ናይ ሰዓታት ካብ ብሕጂ ክንግድቦ ኢና። ዝኾነ ሰብ ኣትዩ ካብ 5 ደቂቕ ንላዕሊ ከይዛረብ ክንገብር ኢና። በቃ 5 ደቂቕ እዚኣ ንኩሉ ሰብ ሓንቲ ዓይነት ክትከውን፣ 5 ደቂቕ ጥራይ። ኩሉ ሰብ ከይተዳለወ፣ ኣነ ምድላው ኣይፈትውን። ንወላ ንዝፈልጦ ንሓደ ዝያዳ ምሃብ ገለ ዘይኮነ፣ 5 ደቂቕ፣ 5 ደቂቕ ተወዲእኻ ስቶፕ ንገብራ፣ ወላ ሓሳብካ ከይወዳእኻ ማለት እዩ። ንሕና እውን ብተኻእለ መጠን፣ ሰላም ዓለይኩም። ዓለይኩም ሰላም። ሽክረን፣ ሽክረን። መሰንጀር ክሰደልኪ። ኦኬ። ሪቻርጅ፣ እወ፣ ብመሰንጀር ክትድውለይ ትኽእሊ። እወ። ስለዚ እንታይ ኢና ክንለምድ ዘለና? ኣብ ሕፅር ዝበለ ሓሳብና ክነብርክት ንፍትን ማለት እዩ። ድሓር ከዓ ኩሉ ግዜ ሓሳቡ መፂኡ ዝገልፅ ሰብሲ እዚ እኳ ከምዚ ስለ ዝኾነ እዩ ክንብል የብልናን። ኣነ ዝድውለለይ ኣይፈልጥን፣ መርኣይ የብለይን። ኤርትራውያን ድም ተጋሩ፣ ግን እዞም ኣጋጣሚ እዞም ዝፈልጦም ዝነበሩ ደወሉ ግን ተጋሩ እዮም። ሓሳባ እሳ ገሊፃ ከይዳ። እንታይ እዩ ሕጂ ንዑ እየ ድማ ኣነ ከዛረብ መፅየ። ውድብን መንግስትን ክንፈላለዩ ኣለና። ሓደ፣ ንሕና ኩሉ ግዜ ንዝኾነ ሰብ ከዓ ብምንታይ እየ ምሳሌ ከምፅኦ ደልየ፣ ብሕልፊ እቶም ኣብ ውድብ ዝኣምኑ ማለት እዮም፣ ኣብ ውድብ ኣትኪሮም ፎኩስ ገይሮም ኩሉ ብናይ ውድብ ዓይኒ ጥራይ ዝርእይዎ ማለት እዩ። ከምፃልኩም ምሳሌታት ኣብ ኩሉ ኣሎ እዩ። ኣብ ውድባት ኣሎ፣ ኣብ ናይ ሃይማኖት ኣቕዋማት እውን ኣሎ። ንኣብነት ሓደ ሰብ እንድሕር ምሳሌ ንበል፣ ካብ ሓደ ጀማዓ፣ ዝተፈላለዩ ጀማዓ ኣለዉ ኣብ ናይ እስልምና ተመርኪሶም ዝኸዱ ኣይዲዮሎጂ ዘሎ ኣተሓሳስባ ማለት እዩ። ሰለፊያ ዝበሃሉ ኣለዉ፣ ኢኽዋን ልሙስሊሚን፣ ኣልጀማዓ ልእስላሚያ፣ ገለ ዶ ብዙሕ ጀማዓታት ኣለዉ። ሕጂ ሓደ ጀማዓ ካብቲ ጀማዓ ናቱ ወይ ድማ ካብቲ ናቱ ግሩፕ ተደይ ኮይኑ ፈፂሙ ነፂሉ እዩ ዝሪኦ። በቃ ኩሉ ኣብ ሓደ ግሩፕ እትዩ ከም ኣስላማይ ሲ ኣስላማይ እዩ። በቃ ብሓፂሩ ኣስላማይ እዩ። ምሽ ዝኾነ ኣስላማይ ዝተፈላለየ ኣይዲዮሎጂ ክህልዎ ይኽእል እዩ። ብኣይዲዮሎጂ ንፈላለ፣ ግን ብሃይማኖቱ በስላማይ ምዃኑ ዘራኽበካ ሓደ ነጥቢ ክህሉ ይኽእል እዩ። ስለዚ ብዙሕ ፀገማት ሓታ ኣብቲ ኣስላማይ ተፈጢሩ ዘሎ ብከምዚ ዓይነት ደረጃ እዩ። ምክንያቱ ዝተፈላለየ ኣይዲዮሎጂ፣ ናተይ ኣይዲዮሎጂ ተዘይተቐቢልካዮ እስኻ ክትጠፍእ ኣለካ ስለ ዝበሃል፣ እስኻ ጌገኛ ኢኻ ሙሉእ ሙሉእ ስለ ዝበሃል፣ ስለዚ ኣብዚ ውድቀት እዚ፣ ኣብዚ ጥፍኣት እዚ በፂሑ ዘሎ ማለት እዩ። ሕጂ ኣብዚ ናህና ክንሪኦ ከለና፣ ብሃገራዊ ኣተሓሳስባ ክንሪኦም ከለና ከዓ ናብ ከምኡታት ደረጃ እውን ክበፅሕ ይኽእል ማለት እዩ። ሓንቲ ውድብ ኣብ ሓንቲ ሃገር ንኩሉ ሰብ ኣብዛ ውድብ እዚኣ ተዘይኣትዩ ሃገራዊ ኣይኮነን፣ ዓዱ ዘፍቅር ኣይኮነን፣ ንዓዱ ክመውት ኣይክእልን፣ ንዓዱ ከምዚ ኢልና ንወስዶ እንድሕር ኮይና፣ እዚ ባንዳ ዝበሃል ኣዘራርባ፣ ኣነ ባንዳ ሕጂ ንኣብነት ኣብዚ 8 ወርሒ ዝነበሩ ሰባት ብእዝነይ ዝሰማዕክዎም ኣሕሊፎም ዝሃቡ ንህዝቢ ትግራይ ዝርከብ ዘሎ ኣይኮነን እዮም ዝበሉ። እዚኦም ንዓይ ብኣይ ባንዳታት ኢለ እየ ዝወስዶም። ምክንያቱ ኣብታ ሰዓት ንሳ ኣሕሊፎም ንሰብ ዝሃብዋ እንታይ ዓይነት መቕፃዕቲ ይበፅሖም፣ እዚ ግን ከም ደቂ ዓዲ ከም ተጋሩ ምዃኖም ግን ኣነ ዝውስን ኣይኮንኩ። ኦኬ፣ እንታይ ዓይነት በደል እዮም ኣብፂሖሞ? ባንዳ ኮይኖም ሲ እንታይ ዓይነት ጉድኣት ኣብቲ ህዝቢ ኣብፂሖም ክንርኢ ከለና፣ ሕጂ እቲ ናህና እቲ ናይ ቶለረንስ ዝሪኦ ዘለኹ ኣብቲ ትግራዋይ ማለት እዩ። በዚ ምንታይ ዝመፀ እዩ ሕጂ? በዚ ናይ፣ ማለት ኤርትራውያን ክነልዕሎም ዋው ኢልና እዛ ዘይኮና፣ ሓደ ካብቲ ጸገምና ፓርቲ ስለ ዝኾኑ፣ ናይቲ ሽግርና ምንጪ ስለ ዝኾኑ፣ ምኽንያት ስለ ዝኾኑ ክለዓሉ እዮም ናይ ግድን። ናይ ግድን ክለዓሉ እዮም። መን ኢልና ኢና እሞ ክንጽውዖም? ሕጂ ገሊኦም ደው ኢሎም ኤርትራውያን እንዶ ኣይትበሊ። እሞ እንታይ ደኣ ኢና? ተጋሩ ምሽ ንብል ኣለና፣ ኤርትራውያን እውን ስዊድናውያን ምሽ ንብል ኣለና፣ ሱዳናውያን ምሽ ንብል ኣለና፣ ኣምሓሩ ምሽ ንብል ኣለና፣ ኢትዮጵያውያን ምሽ ንብል ኣለና። ከምኡ እዩ። ፈሊና ክንርኢ ክንክእል ኣለና ኣብቲ ኣይዲዮሎጂ ኣቀማምጣ። ስለዚ ኣብ ሓደ ሕብረተሰብ ከዓ ብዙሕ ሕማቕ መንፈስ ወይ ድማ ሕማቕ ኣተሓሳስባ ተልዩ ድማ ከም ሕብረተሰብ ኣብዚ ሕብረተሰብ እዚ ከምዚ ሽግር ኣለዎ ኢልካ ክተንጸባርቕ ክትክእል ኣለካ። ንማንም ንውልቀ ኢልካ ኣይኮንካን። ብውልቀ ሰብ፣ ብውልቀ ደረጃ ምናልባት ወላ ሓንቲ ኣሽሙ ዘይክህልወካ ይኽእል እዩ። ግን እቲ ጸገም ናይ ሓፈሻዊ ጸገም ስለ ዝኾነ ክእረም ዝግብኦ ነገራት እንድሕር ኣልዩ ናይ ግድን ክእለት ናይ ከምኡ ክህልወካ ኣለዎ እምበረይ፣ ይስማዕ ደሎ? ሰምዑኒ ኣለኹም ሓቀይ? ኣይስማዕን ኣይበልኩምን። እስኪ ክሰምዖ ኣሎ። እንታይ ዝመጸ እዩ ሕጂ? ኦኬ፣ ኣሎ። እዚ ናይ፣ ማለት ሱዳናውያን ምሽ ንብል ኣለና፣ ሱዳናውያን ምሽ ንብል ኣለና፣ ኣምሓሩ ያ፣ ኣሎ ድምጺ። ስለዚ ኤርትራውያን ክንብሎም ይግባእ። እወ፣ ምኽንያቱ ግዴታ እዩ፣ ካልእ ክንብል ኣይንኽእልን። ሕጂ ኣብዚ ዘውረድክዎ ኣርእስቲ ዓንቶ እዚ ኣንበብኩሞ ማለት እዩ። ኤርትራውያን ንሳቶም እውን ከምኡ ኢሎም ማለት እዮም። ኤርትራውያንን ተጋሩን ደም ንላጋገስ እምበር ኣይንፋሰስን። እዚ ሲ ካብ ምንታይ ተመርኪስካ እዩ? እዚ ዘረባ እዚስ ሓቂ ድዩስ ወላ ሓሶት እዩ? ኣነ ክሓተኩም ንዓኹም። ሳሙኤል እንድዩ ኣውሪድዎ። ሳሙኤል ከም ውልቀ ሰብ ብጣዕሚ እየ ዘመስግኖ ነቲ ዝገብሮ ጻዕሪ። ንህዝቢ ትግራይ እውን ድምፂ ኮይኑ ተቓሊሱሉ እንድዩ። እዚ ይኮነን እዚኣ ኣውሪድያ ዘለኹ፣ ይስማዕ ኣሎ፣ ኣውሪድያ ዘለኹ። እዚኣ ሲ ካብ ሓቂ ዝወፀት እያ። ምኽንያቱ ንሕና ኩሉ ግዜ ኣብቲ ብዙሕ ሪኣክሽን ናትኩም እውን ኣንቢበ እንድየ። ዝበዝሕ ትግራዋይ ግን ኣነ ኣልሓምዱሊላህ ይቕየር ኣሎ እዩ። ሕጂ ሓደ ካብኣቶም ዝጸሓፈ እንታይ እዩ ከንብበልኩም፣ ኤርትራዊ ይኹን ትግራዋይ ብዘይግድስ ትርኢቶ ናሃቱ ከንብበልኩም። ካብ ምንታይ እንታይ እዩ ዝብል ዘሎ ሕጂ፣ እዚ ንክምክፋእ ኢልካ ዝግበር እንድዩ። ኣነስያ ከምኡ ኢሉኒሲ ዝገድፎ ይመስሎ ክኸውን ይኽእል፣ ወይ ድማ እቲ ሰብሲ ሓንጎል ዘይብሉ። ኩሉ ሰብ፣ ኣነ እኮ ብጣዕሚ እየ ሰብ ዘኽብር። ማንም ሰብ ክሰምዐኒ ከሎ ካባይ ንላዕሊ ሓንጎል ኣለዎ ኢለ እየ ዝኣምን ኣነ። ካባይ ንላዕሊ ኣተሓሳስባ ዝበለጸ ከም ዘለዎ ኢለ እየ ዝኣምን። ስለዚ ተናተይ ኣይዲዮሎጂ ከቕርበሉ ከለኹ፣ ሓሳብ ከቕርበሉ ከሎ ባዕሉ ተማራሚሩ፣ ባዕሉ ሓሲቡ፣ ኩሉ ሰብ ነናቱ ተመክሮ ይፈላለ እዩ። ስለዚ በቲ ናቱ ተመክሮ፣ በቲ ናቱ ኣተሓሳስባ ሪኡ፣ እዚ ኣይዲዮሎጂ እዚ ወይ እዚ ሓሳብ እዚ ይቕበሎ ድዩ ኣይቅበሎን ናቱ ጉዳይ እዩ። ኣነ ሙሉእ ናይ ግድን ኣይኮነን፣ ኣነ ሓደ ሰብ ሰሚዐዮ ሙሉእ ሓሳቡ ክቕበሎ ማለት ኣይኮነን። ኣሎ ብዙሕ ነገር። ሕጂ ይሰምዖ ነይረ፣ ተስፎም ላይቭ ኣሎ፣ ይዛረብ ኣሎ ብዛዕባ እዚ ኣብ መንጎኦም ዘሎ ኣስላምን ክርስትያንን ዝገብርዎ ዘሎ ይዛረቡ ነይሩ። ብዙሕ ነገር ሓቂ ይዛረብ ነይሩ፣ ይድግፎ እየ። ከም ኣይዲዮሎጂ ዘቕርቦ ዘሎ፣ ከም ኣነ ሰማዒት ኮይነ ክሰምዖ ከለኹ፣ ኤርትራዊ ይኹን ወላ ኣሜሪካዊ ይኹን፣ ኣነ ስለ ኤርትራዊ ስለ ዝኾነ ኢለ፣ ከምዚ ዝኾነ ኤርትራዊ ዝጸልእ ጌርኩም ትወስድዎ መሳኪን ኢኹም። ከመይ ዓይነት ኣተሓሳስባ ኣለኩም? ኣነ ነቲ ኣይዲዮሎጂ፣ ነቲ ኣተሓሳስባ፣ ነቲ ጸይቂ ዝኾነ ኣተሓሳስባ፣ ነቲ እከይ ዝኾነ ኣብቲ ውሽጥኹም ዘሎ ኣተሓሳስባ እየ ዝቃወም ኣነ። ከም ሰብ ኣነ ጸገም የብለይን። ኤርትራዊ ኮይኑ ጥዑይ ኣተሓሳስባ ዘለዎ፣ ንሰብ ኣኽቢሩ ዝኸይድ፣ ተኸባቢሩ ዝኸይድ፣ ንማንም መንነት ዘይነክእ ኣነ ጸገም የብለይን። እዚ ግን ኣነ ከምኡ ስለ ዘየለ፣ እቲ ዝበዝሕ ከምኡ ስለ ዘይኮነ እየ ዝዛረበልኩም ዘለኹ። ኣነ ብኣልማማ ኩልኹም ኢለ ዘይኮነ፣ መብዛሕትኹም ግን ኣብቲ ናትኩም ሕብረተሰብ እዚ ጸገም እዚ ከም ዘለኩም እምበሺ ኣነ ከንጸባርቐልኩም ከለኹ ካብ ትግራዋይ ጎኒ መጺአ ወይ ድማ ካብ ትግራዋይ ሳይድ ክትሰምዑ ከለኹም፣ ክንእረም ኣለና ኢልኩም ዝግባእ ዳኢ እምበረይ፣ እስኻትኩም ተመሊስኩም ተቃዊምኩም፣ እስኻትኩም ከምዚ ትብሉ ዘለኹም፣ ከምዚ ሕጂ ዝብል ዘሎ ማለት እዩ፣ ጽልኢ ትሰብኩ ዘለኹም ገለመለ፣ እዚ መሊሱ የጽለአና ንዓኹም እምበር፣ መሊሱ ንዓና፣ ንዓኻትኩም ክንሰምዓኩም ክነዳምጸኩም ኣይግብረናን እዩ። ንምንታይ? እቲ ሓቂ ባዕልና ኢና ንፈልጦ። እቲ ሞብላይዝ ዝገብረና፣ እቲ ሞቢንግ ዝበሃል ወይ ድማ ዘናሽወና ሕብረተሰብ ኤርትራዊ ንሕና ኢና ንፈልጦ። ምኽንያቱ ንዓና እዩ ከምኡ ገይሩና። ንሕብረተሰብና እዩ ከምኡ ገይርዎ። ንኣካልና ንዓና እዩ ገይሩና። ብሳይኮሎጂን ብተግባር ሕጂ ከኣ ኣብዛ ጦርነት ከኣ ንኢ ብምጭፍጫፍ ከኣ ኣርእዩና እዩ። ብምቕታል ብምሕራድ ከኣ ኣርእዩና እዩ። ናይ ሳይኮሎጂ ንሕና ቀደም ካብ ብቆልዑትና 50 ዓመት ሰሚዕናዮ ኢና። ኣብዘን 8 ወርሒ ግን ብተግባር ከማን ኣርኢኹምና። ግደፍዎ እሞ፣ እቲ ናይ ታሪኽ ቅድሚ ሕጂ መግቢ ምእታው ከልኪልኩምና፣ ጥሜት ክንገብር ደሊኹምና፣ ገለ መለ፣ እዚ ታሪኽ እሞ ግደፍዎ ከም ተቐሚጡ፣ ግደፍዎ ንሱ። ስለዚስ ማንም ትግራዋይ ብዛዕባ ሕብረተሰብ ኤርትራ እንታይ ኣለዎ ኣረኣእያ እንተልካዮ፣ ኣነ ሱዓድ ስለ ዝበልኩም ኣይኮን። ኪዱ ሕተቱ ካልኦት ሰባት። ኪዱ እንዶ ተጋሩ ሕተትዎም። ኣነ ዘየለ ነገር ኣይኮንኩን ዝልፍጠልኩም ዘለኹ። ሕሚምኩም ዘሎ ሕጂ ንመጀመርታ ግዜ ተጋሩ ወፂኦም ኖ ስለ ዝብሉ ዘለዉ እዮም። ኻላስ ኣብቂዕና። ስቶፕ ኢት። በቃ ይኣክል። ይኣክል ከምቲ ስኻትኩም ይኣክል ትብሉ ንመንግስትኹም፣ ንሕና ግን ይኣክል ብመልሓስ ኣይኮነን። ንሕና ይኣክል ብተግባር ኢና ንገብር። ይኣክል ተልና ይኣክል እዩ። ስለዚ ኣብ መንግስትና ኣረኣእያ ዘለዎ ድማ ኣብቲ ህዝቢ ዘለዎ ኣረኣእያ እንድሕር ኮይኑ ንመንግስትና እውን ክንቃለሶ ኢና ክነግረኩም። ንሕና ህዝብና እዚ ኩሉ ተጨፍጪፉ እንደገና ካልኣይ ዜጋ ንክገብርዎ እንድሕር ዝሓስቡ ኮይኖም፣ ንሕና ምስ ኤርትራዊ ተዋሊዱ እዩ፣ ህዝቢ ተዋሊዱ እዩ። 2-3 ሚልዮን ካብትን ካብትን ተዋለደ ኣሎ ይፈልጥ እየ። ይዋለድ ሽሕ ይዋለድ ደኣ እምበር እንድሕር ዘይከባበር ኮይኑ፣ እዚ ነገር እዚ እንድሕር ዘይጠፍእ ኮይኑ ክንቃለሶ ኢና። በቃ ይኣክል። ተዋሊድኩም ዲኹም ተኸባበሩ። ሰብ ኣኽብሩ፣ ከኽብረኩም። ትንዕቁ ተኾንኩም ግን ዝቕበለኩም ሰብ የለን ድሕሪ ሕጂ። ምኽንያቱ እቲ ሕውነት ዝነበረ ንስኻትኩም ሕጂ ብደም ቀቢእኹሞ ኢኹም። ብደም ተፋሲሱ እዩ ሕጂ። እዚ ሕጂ ዝብሎ ዘሎ ደም ንላጋገስ፣ መዓስ ኢኹም ትላጋገሱ? መዓስ ኢኹም ደም ለጊስኩምልና እስኪ ንገሩና። ወላስ ሾርት ሜሞሪ እዩ እቲ ትግራዋይ እውን፣ ከምቲ ኢትዮጵያዊ ኣብይ ኣሕመድ ሾርት ሜሞሪ ኢኻ ተባህለ፣ ንስኻትኩም እቲ ትግራዋይ እውን ሾርት ሜሞሪ ሓቅኹም ኢኹም። ንሕና እውን እኮ ሾርት ሜሞሪ ኢና። ትግራዋይ ኣብይ ኣሕመድ ዝበሎ ንኢትዮጵያ ህዝቢ ሓቁ እዩ። ምኽንያቱ ንሕና ሓደ ካብ ኢትዮጵያ ህዝቢ ስቲል ስለ ዘለና፣ ስለ ዝፈለጠና፣ ወላ እቲ ትግራዋይ እውን ሾርት ሜሞሪ ተዘይኸውን ደኣ ከምዚ ኮይኑ ይውቃዕ ይርስዕ፣ ይውቃዕ ይርስዕ፣ ይጭፍጫፍ ይርስዕ፣ እንደገና ሓወይ ይብል፣ እንደገና ይምለስ። ስለ ዝኾንና ኢና ከምኡ ዝኸውን ዘሎ። ሕጂ ግን ኣብዚ ሰዓት እዚ ግን ሃገር የድልየኒ እዩ ዘብሎ ዘሎ ትግራዋይ፣ ዓዲ የድልየኒ እዩ ዘብሎ ዘሎ፣ ኣያ የድልየኒ እዩ ዘብሎ ዘሎ። ነዚ እዩ። ምኽንያቱ ጭፍጨፋ ብኹሉ ኮይኑና። ይርድኣኩም ድዩ? ኣንቱም ኤርትራውያን፣ ኣንቱም ኣምሓሩ፣ ይርድኣኩም ድዩ? ኩሉ ግዜ ኣምሓራይ ዜጋ ዝበለጸ፣ ኤርትራዊ ዜጋ ዝበለጸ ተቐሚጡ፣ እቲ ትግራዋይ ኩሉ ግዜ ዘለኣለም ትሕትነት እንዳተራእየ ክነብር ንምንታይ? ትግራዋይስ እንታይ ጎዲልዎ? ጅግንነቱ እኮ ይዛረብሉ ኣለዉ ዓለም። ጅግንነት ዝነበሮ ቅድሚ ሕጂ እውን እኮ ታሪኽ ኣቐሚጥዎ እዩ። ጅግንነቱ ባዕሉ ዘይዛዝሞ። ንምንታይ ኢንጆይ ዘይገብሮ ጅግንነቱ? ንምንታይ ካልኦት ዝሰርቅዎ? ብኻልኦት ብፍርቂ ትውልዶም ናብ ኤርትራ ዝመርሑ መሪሕነት ዝነበሩ ስጋብ ሕጂ እውን ዘለዉ፣ ሕጂ እውን ንሱ ከራምዱ ዝደልዩ ሰባት ኣለዉ እዮም። ክነብል ትማሊ ዝበለቶ እዛ ሓፍትና የብልናን ኤርትራውያን ትውልዲ ዘለዎም መራሕቲ ኣለዉ፣ መሊኦም ኣለዉ። ከመይ ገይሮም ዘየለዉ? ኣነ ሽዑ ተተሓሳስባኣ ናብ ካልእ ሓሳብ ወሲዱኒ ነይሩ። ናብ ምንታይ ወሲዱኒ መስለኩም? ኣነስ እዚ ሓሳብ እዚ ምምፀኢስ ምናልባት እቲ ህዝቢ ቀልጢፈዮ ዶ ኾን ይኾን? ሓደ ሓደ ግዜ ብተፈላለየ ቅድሚ ሕጂ እውን ኣብ ተፈላለየ ኦርጋኒዜሽን ከይደ ምናልባት ቅልጥፍ ዝበለ ኣነ ፈሊጠ ኢለ ዘይኮንኩስ ምናልባት ኣነ ኣብቲ ዝራመዶ ዝቕልጥፈሉ ክኸውን ይኽእል እዩ። ምናልባት በቲ ተመኩረይ በቲ ድማ እቲ ሕብረተሰብ ዝነብሮ ዘለኹ እቲ ዝዓበየሉ ሕብረተሰብ ኣነ ቆልዓ እየ መፅየ ናብ ስዊድን መፅየ ማለት እዩ። ብጣዕሚ ምዕቡል ኣተሓሳስባ እዩ ዘለዎም ንሳቶም። ኣብዚ ሕብረተሰብ እዚ ንክትዓቢ ከመይ ጌርካ ክትዓቢ ይረድኡኻ። ኣብ ስራሕኻ፣ ኣብ ትምህርትኻ፣ ኣብ ገለ ከመይ ጌርካሲ ንፉዕ ክትከውን፣ ከመይ ጌርካሲ ለውጢ ክተምፅእ ኣብ ህይወትካ ዝሕግዙኻ ሕብረተሰብ እዩ ዘሎ። ኣነ ንዓይ ከምኡ ኩሉስ ይመስለኒ። ኣነ እውን ነቲ ህዝቢ ሓሳበይ ከብፅሐሉ ከለኹ ነቲ ህዝቢ ትግራይ ይኹን ወላ ህዝቢ ካልእ ብሓሳብ ደረጃ ንክድግፎ ደኣ እምበረይ ንምፍራስ ኣይኮንኩን ኣነ ዝሰርሕ ዘለኹ። ምክንያቱ ሓንቲ ጠቕሚ የብሉን። ንምፍራስ ደኣ መሊኦም ዘፍርሱ ኣለዉ። ንዝሃናፃ እዩ ዘድልየና። ግን ኣብቲ ክንሃንፅ ከለና ግን ንስኻትኩም ሕጂ ስኺ ፅልኢ ትሰብኪ ኣለኺ ኢለኩምኒ ኣነ ዝኣምነሉ ማለት ኣይኮነን። ምክንያቱ ፅልኢ ትሰብኩ ንስኻትኩም ኢኹም ነይርኩም። ክንደይ ዓመታት ፅልኢ ዝሰበኹ ሰባት ከማነይ ኮፍ ኢልኩም ክትሰምዕዎም ከለኹም ዝኩሉ ዓመታት ኣጆኹም ጅግና ጎበዝ እወ ሓቅኻ እንዳበልኩም ትድግፉ ዝነበርኩም ሕብረተሰብ ኢኹም። ነቲ ሓደ ክፀርፍ ከሎ ጅግና ትብልዎ፣ ነቲ ሓደ ክፀርፍ ከሎ ጅግና ትብልዎ፣ ነቲ ሓደ ከብል ከሎ ግልብጥብጥ ትብሉ ሕብረተሰባት ኢኹም። ኣነ ከምኡ ኣይፈቱን እየ። መዓኩም መዓኩም ዓለይኩም ዓለይኩም ኖ፣ ምሳኹም ምሳኹም ሎሚ ኣንፃርኩም ኣንፃርኩም ኣነ ኣይፈቱን እየ። ኣነ መርገፀይ ንፁር እዩ። ኣነ ኣብቲ ዝድግፈሉ ቦታ መንገዲ መዓስ ከም ዝድግፍ ፈልጥ እየ፣ ኣብቲ ዘይድግፈሉ ከዓ ኣይድግፎን። ካብ መጀመርታ ጀሚሮም ብዙሓት ኤርትራውያን ንስኺ ካድረ ናይ ወያነ ክብሉኒ ከለዉ፣ ኣነ ካድረ ናይ ወያነ ኣይኮንኩን። ስቲል ካድረ ናይ ወያነ ኣይኮንኩን፣ ንመጻኢ እውን ካድረ ናይ ወያነ ኣይከውንን እየ። ምኽንያቱ ኣነ ካድረ ምዃን ከምዚ ፋናቲክ ከም ዝገብረካ ፈልጥ እየ። ናይ ዝኾነ ካድረ፣ ናይ ሃይማኖት ካድረ፣ ናይ ፖለቲካ ካድረ እንድሕር ኮንካ፣ ጠቕሚ እውን ትጽበ ክትከውን ኣለካ። ኣነ ጠቕሚ ዝጽበዮ ነገር የብለይን። ኣነ ኣብ ዓደይ፣ ኣብ ሃገረይ ከም ሓንቲ ትግራወይቲ ኮሪዐ፣ ፓስፖርት ናይ ሃገረይ ሒዘ፣ ትግራወይቲ እየ ኢለ፣ ናይ ባዕለይ ኣየርፖርት ነይሩኒ፣ ኣየር ናይ ባዕለይ ዳይሬክት ካብዚ ከይደ ንትግራይ ክኣቱ ግን ብጣዕሚ ደስ ይብለኒ። መቐለ ክወርድ ንመጻኢ በቃ እቲ ምግልታዕ ኣብትን ናብትን ክተርፈና ደስ ይብለኒ። ነዚ ንኽንሰርሕ ሓቢርና ከማይ ዝኣምሰሉ ሰባት እንድሕር ኣልዮም ንኽንሰርሕ ንኽንጸባረቕ ደስ ይብለኒ። እንተኾነ ግን፣ እዚ ሕጂ ኣብዚ 8 ወርሒ ዝነበረ ቃልሲ ግን ናይ ህዝቢ ትግራይን ናይ መንእሰይ ትግራይን ናይ ብምሉኡ ዝተቓለሰ ቃልሲ ስለ ዝኾነ፣ እዚ ኩሉ ጸሚቕካ ናብ ሓደ ውድብ ኣይትእትዎን ኢኻ። ናይ ሓደ ውድብ ኣካል ጥራይ ኣይኮነን ሰሪሕዎ ስራሕ እዚ። ናይ ኩሉ ህዝቢ ስለ ዝኾነ፣ ኣብ ሰዓት እዚ ማንም ሰብ መሰል ከም ዘለዎ ንኽዛረብን፣ ርእይትኡ ንኽገልጽን፣ ሓሳብ ክንህብ ክንክእል ኣለና። ኦኬ? ያ፣ እንታይ ኢሉ ሰዲዱለይ ይመስለኩም? ኣሎ፣ ኣብቲ ታሕቲ ኣሎ፣ ኣብቲ ኮመንት። ኣደይ ሱዓድ ኢሉኒ። ኣደይ ሱዓድ ርግእ በላ። የኽፍለክን ኣሎ። ሰብ፣ ንሰላምን ንምቅርራብ ደኣ፣ ይድከም እምበር፣ ምርሓቕን ጽልእን፣ ምንዛሕን ክንድዚ፣ ኤነርጂ፣ ኣይመድለየክንን። ብዝኾነ ዓባይ ኢኺ ናይ ዓበይቲ ስራሕ፣ ስርሒ፣ ብዓቢኡ ድማ ሃይማኖተኛ፣ ሃይማኖት ኣለኒ እንዳበልኪ ንጽልኢ ክንድዚ ድቃስ ክትስእኒ፣ ንዓይ ጥዕና ኣይኮነን። ገለ ሕቡእ ኣጀንዳ፣ ይህልወኪ ከይሃለወኪ ኣይተርፍን። እዚኣ ብዙሓት ኢኹም ጠቒስኩማ፣ ብሕልፊ ኤርትራውያን፣ ወላ ተጋሩ እውን ትህልዉ ኢኹም። ኣነሲ ሕቡእ ኣጀንዳ ከምዚ ከማኻትኩም ኣይኮንኩን ኣነ። ኣነ ኣጀንዳይ ጸሓይ ዝረኣዮ ኣጀንዳ እዩ ናተይ። ምኽንያቱ ሕቡእ ኣጀንዳ ዝገብርስ ንመን ኢለ እየ ሕቡእ ኣጀንዳ ዝገብር? እስከ ንገሩኒ። እንታይ እዩ ሕቡእ ኣጀንዳ ክህልወኒ ዝኽእል? እስከ ንገሩኒ እስከ፣ እንታይ እዩ እቲ ሕቡእ ኣጀንዳ? ንስኻትኩም ኢኹም ውሽጢ ውሽጢ ምስራሕ፣ ኽያና ስራሕኩም ዘለኣለም። ኽያና፣ ኩሉ ኽያና። እንታይ እዩ ዘዛርቦ ዘሎ? ተስፎም ሕጂ ዝዛረብ ዘሎ። እቶም ኣስላም ኤርትራውያን፣ ነቶም ክርስትያን ኤርትራውያን ብኽያና ብኻልእ ምስ ካልእ ከይዶም ኽያና ይሰርሑ። እቶም ክርስትያን ድማ ምስ ካልእ ከይዶም ነቶም ኣስላም፣ ኽያና ይሰርሑ። እዚ ናትኩም ኣሰራርሓ እዩ። ኣጀንዳ፣ ሕቡእ ኣጀንዳ ዘለኩም። ኣነ ኣይፈቱን እየ። ካብ ንጉሆ ኣይፈቱን እየ ከምኡ። ወላ ነዞም ኣስላም ድርጅታት ዝኾኑ ሕቡእ ኣጀንዳ ኣይትግበሩ እየ ዝብል። ክነግረኩም፣ ኣብዛ ዓዲ ኣብ መስጊድ እንታይ ገይሮሞ? እንታይ ገይሮሞ? መስጊድ ከይዶም ብናይ ደቂ ኣንስትዮ መሰል ዝመጸ ዝሓዘለ ብዛዕባ ኣጓላት ምኽንሻብ፣ ብዛዕባ ገለ ከይዶም፣ እንታይ ሽሙ እዚ ዶልድ ካሜራ ገይሮም ደቂ ኣንስትዮ ሓተቲ ገይሮም ኣብቲ መሳጊዳት፣ ኩሉ መሳጊድ ናይ ስዊድን፣ ብምሉእ መሳጊድ ናይ ስዊድን ክልተ ደቂ ኣንስትዮ እንዳኸዳ ንኩሎም ይሓትኦም ነይረን ሓደ ሕቶ። ካሜራ ብውሽጢ ግን ሓቢአን ኣለዋ። ሓንቲ ሰበይቲ ሰብኣያ እንድሕር ሃሪምዋ እንታይ ክትገብር ኣለዋ? ጓልከ ክትክንሸብ ደለዋ ኣብዛ ዓዲ ኮይና? እስላም፣ ብዛዕባ ናይ እስላም ደረጃ እዩ። ምኽንያቱ ኣስላም ኢና ኢልና ኣብዛ ዓዲ እንዳተቐመጥና፣ ናይ ስዊድን ሕጊ ነኸብር ኢና እንዳበልና፣ ድስቶር ናይ ስዊድን ነኸብር ኢና እንዳበልና፣ ክንሓልፎ ዘይግባኣና ቀይሕ መስመራት ስለ ዘሎ፣ ንስኻ ሓደ ካብቲ ሕብረተሰብ እንድሕር እየ ኢልካ፣ ዜግነት ናይ ስዊድን ሒዝካ፣ ወላ ፍቓድ ናይ ስዊድን ሒዝካ፣ ግዴታ ተማልኦ ሕግታት ኣሎ እዩ። ኣስላም ኣይኮንካ ማለት እዩ። ወይ ድማ ኣየኽብሮን እየ እንታይ ኢልካ ድማ ብዕሊ ክትወጽእ ኣለካ። ተሓቢእካ ትገብር ተኾንካ ግን ውዒሎም ሓዲሮም ክፈልጡኻ እዮም። ሕጂ እዚ ምስ ገበረት፣ ነዞም ኩሎም ኢማማት ናይ መስጊድ ምስ ሓተተት፣ ኩሎም ተዛረብዎ መልሲ ተኣኪቡ። ሓንቲ መስጊድ ነይራ ናይ ፋናቲክ ዝብልዋ፣ እቶም ኣኽረርቲ ዝብልዎም መስጊድ፣ ንሳቶም ጥራይ እዮም እቲ ትኽክለኛ መልሲ መሊሶምሎም። ኦኬ? እቶም ካልኦት፣ እቶም ዲፕሎማሳውያን፣ ናይ ስዊድን ሕጊ የኽብሩ እዮም ዝበሃሉ፣ ብዓይኒ ስዊድን ዝሕሰቡ ዝነበሩ፣ ንሳቶም ብኣንጻር ክልተ ዳብል ሞራል ኮይኖም ተረኺቦም። ድሕሪኡ እንደገና እቶም ቴሌቪዝዮን ከኣ፣ ናይ ስዊድን ቴሌቪዝዮን፣ SVT ዝበሃል ኣሎ፣ ስዊድን ቴሌቪዝዮን ቀዳማይ ድማ ከይዶም ሽዑ ብዕሊ ድማ ሓቲቶሞ። ብዕሊ። ንሕና ካብ ናይ ጆርናሊስት ካብ ናይ ስዊድን ቴሌቪዥን መፂና ኣለና። ብዛዕባ እዚ ክንሓተኩም፣ እሰን ተን ሕቶ ንሰን ሴም ሕቶ ማለት እየን። ሓተን ዘሴም ሕቶ እንታይ ሓቲቶም? ብዛዕባ ናይ ደቂ ኣንስትዮ መሰል ኣረኣእያ ዘለኩም ከመይ እዩ? ከመይ ጌርኩም ኣብ ተግባር ተውዕልዎ? ኣብ ዝተፈላለየ ማለት እዩ፣ ኣብ መስጊድ፣ ኣብቲ ሕብረተሰብ ናይ ኢስላሚክ እንታይ እዩ ዝበሃል? ሳምሄለ ወይ ድማ ሕብረተሰብ ከመይ ኢሎም ሓቲቶሞም ማለት እዩ። መልሲ ሂቦም። ኦኬ፣ ኩሎም ከይዶም ሓቲቶሞም። ኣብዚ ዓዲ ኣብቲ ሽዑ እዋንቲ ኢማም ስካንዳል ዝበሃል እዩ ወፂኡ። ናይዞም ኣኢማ፣ ናይዞም መሳጊድ ኢማማት ስካንዳል ኢሎም እዮም ኣውፂኦሞ። ኣነ ሓንቲ ካብቶም ተፀዋዕኹ ንክዛረበሉ ተፀዊዐ ሽዑ ማለት እየ። እንታይ ኢለ? እሳቶም እዚ ኣይገበርናን ኢሎም ዝኸሓድሉ ማለት እዮም። ሕጂ ወይ ድማ ብሕቡእ ከዓ ካልእ ስራሕቲ ንሰርሕ ኢና ኢሎም ዝኸሓድዎ። ድሕሪኡ ምስ መልእዎም እታ ናይ መጀመርታ ኣምፂኦም፣ እታ ናይ ካልኣይቲ ተዛረብዋ ኣምፂኦም ኮፍ ኣቢሎምሎም ብኣይፓድ ገይሮም። እዚኣ እሞ ቅድሚ ከምዚ ሕጂ መሊስካ፣ ሕጂ ከዓ ከምዚ መሊስካ። ምክንያቱ ጨኒቕዎ። ሕጂ ከፈንጂ ሒዞሞ። በቃ ብጭብጢ ሒዞሞ ማለት እዩ። ንስኻትኩም ከምዚ፣ ምክንያቱ ባጀት ስዊድን መንግስቲ ባጀት ገንዘብ ተውፃእልካ እያ፣ ትህበካ እያ። ነዞም ኩለን ማሕበራት ናይ ኣስላም፣ ናይ ክርስትያን፣ ናይ ኩሉ ሃይማኖታት ቅርንጫፋት ዘለዋ ካብ ናይ ንሕና ሰሪሕና ነውፅኦ ገንዘብ ባጀት ይህብዎም እዮም። ንምንታይ እዮም እዚ ባጀት እዚ ዝህብዎም? ነቲ ናይ መንግስቲ ሕጊ ዘሎ ኣኽቢሮም፣ ንናይ ቆልዑት ዘሎ ንኣብነት ቋንቋኦም ከምህርዎም ተደልዮም፣ ሃይማኖቶም ከምህርዎም ተደልዮም፣ በቲ ሕጊ ናይ ስዊድን ቆልዓ ተኸቢሩ፣ ጓል ኣንስተይቲ ተኸቢራ፣ መሰል ተኸቢሩ፣ ሙሽ ኣብ መስጊድ ከድና ንዓና ክዓፁና፣ ቁልፊ ሃውና ንሓንቲ ሩም ክንጥቀመላ እንዳበልናዮም እንዳኣበዩና ክንልምን ኖ ኣይኮነን። ስለዚ እቲ ባጀት ዝቡኻ ድሕሪኡ ሪፖርት ከዓ ትገብሮ ኢኻ፣ ኣብ ምንታይ ይጥቀሚካሉ። ገሊኦም ኣብ መስጊድ ባጀት ዝወስድዎ ንዖምን ንፋሚሎኦምን ማካ በፂሖም መፂኦም ንደቆምን ንኣዝማዶምን ተጠቂሞምሉ እዮም ሓሊፎም ክነግረኩም እዚ ኩሉ ዓመታት። ንሕና ወላ ሓንቲ ወላ ኣክቲቭ ኮንካ ወላ ገለ ኮንካ ሳንቲም ከይረኣና ኣሎ ወላ ንዓና ከይወሰዱና ብናይ ባዕና ፕራይቬት ተዘይኮንና። ንምንታይ? እቲ ጉጅለ ሒዝዎ ዘሎ ጉጅለ ናይ ቤተሰብ ስለ ዝገበሮ። እቲ ኣክቲቭ ኮይኑ እቲ ኣብቲ ናይ መስጊድ ከዓኒ እቶም ናይ ተፈለየ ዓድን ደቂ ቱኒስ ድዮም ደቂ ማሮኮ ድዮም ደቂ ገለ ድዮም ኣብ ቶፕ ኮይኖም፣ እቶም ትሕቲኦም ዘለዉ ሶማል፣ ኤርትራውያን፣ ምናልባት ኢትዮጵያውያን ተነይሮም ከዓ ተለኣኣኽቲ ገይሮሞ ማለት እዩ። ኣነ እዚ ብጣዕሚ የፅላኣኒ ነይሩ። መን ካብ መን በሊፁ? ንሕና እታ ሃይማኖት ሓንቲ እያ ትብፅሓና፣ እታ መስጊድ ሓንቲ እያ ትብፅሓና። ሰብ ብኮምፒተንት ክቐርብ ኣለዎ። ኣነ ሰብኣየይ ኣብኡ ስለ ዝሰርሕ ስለ ዝኾነ ወይ ድማ ገለ ዘይኮነ ኣነ እንታይ ክእለት ኣለኒ፣ እንታይ ከበርክት ኣለኒ፣ ብዘይግድስ ሕብረይ፣ ብዘይግድስ ዓደይ፣ ብዘይግድስ ዕድመይ፣ ዓባይ ኢኺ፣ ኣረጊት ኢኺ፣ ገለ ኢኹም ኣዘራርባ ዘለኩም ንስኻትኩም ብከምዚ ዓይነት ንሰብ ተቐምጥዎ ኢኹም። ዕብየት ክብረት እዩ፣ ዕድመ ክብረት እዩ፣ እርጋን ክብረት እዩ፣ ጸጋ እዩ፣ ተመክሮ እዩ ዝርዳእኩም ተዝኸውን ነይሩ። ሓደ ሰብ ኣረጊት ክትብሎ ከለኻ ስጋብ ክንደየናይ ተመክሮ ናይ ዓለም ከም ዘለዎ ካብኡ ክትጥቀም ዳ ኣለካ እምበር ኣረጊት ኢልካዮ ጸርፊ ኣይኮነን። ዓቢ ማለት ቀሊል ነገር ኣይኮነን። እስኻትኩም ግን ብኩሉ ነገር ከመይ ጌርኩም ሰብ ክተናእስዎ፣ ከመይ ጌርኩም ክትሕስርዎ፣ ሕስረት ክትስምዖ ትገብሩ ብጣዕሚ ኤክስፐርት ኢኹም። ኣነ ናይ ከምኡ ዓይነት ኤክስፐርት የብለይ። ኣነ ከዓ ብኣንጻሩ ናይ ብጣዕሚ ናይ ወዲ ሰብ ክብረት ዘለኒ ኣተሓሳስባ እዩ ዘለኒ። ግን ኣብ ሓደ ዕቡይን ሓደ ራሲስት ዝኾነ ድማ ዘለኒ ጽልኢ ኣረኣእያ ኣብቲ ተሓሳስብኡ ኣብቲ ኣይዲዮሎጂ ናሃቱ ብጣዕሚ እዩ ዘጽላእኒ። ካብ መን ይምጻእ፣ ወዲ መን ይኹን፣ ካበይ ዓዲ ይኹን፣ ኣስላማይ ይኹን፣ ክርስትያን ይኹን፣ መንደፍ ይኹን ኣይግድሰንን እዩ። መምህር ድዩ መራሒ ድዩ ናተይ ናይ ሓላፊየ ስራሕ ተኮይኑ ከማነ ኣይቅበሎን እዩ። እዚ ናተይ ኣተሓሳስባ እዩ። ስለዚ ንሕና ከምዚ ክንብል ከለና ሕጂ ከምዚ ዝብሎ ዘሎ ሕጂ ኤነርጂ ክትደኽሚ ዘለኺ ዝብሎ ዘሎ እወ ይደኽመሉ። ምክንያቱ እዚ ናትኩም ኣይዲዮሎጂ ንዓይ 50 ዓመት ጸቒጡኒ እዩ ብዕድመ ደረጃ። ኩሉ ግዜ እስኺ ኤርትራዊት ክትኮኒ ኣለኪ እምበር ትግራወይቲ ክትኮኒ ኣይትኽእልን እንዳበልኩም ዝተኻታዕኩም እዩ ዕድመ ሙሉእ እዩ። ንምንታይ ዘይከውን? እንታይ ትግራወይቲ ዘይከውን? እንታይ ይጎድሎ ትግራዋይ? እንታይ ይጎድሎ ትግራዋይ? እዚ ዓይነት ኣይዲዮሎጂ ተራምዱ ሰባት ኢኹም ንስኻትኩም። ስለዚ እንኳን ዶ ጽልኢ ካልእ ክንፈጥር ከማን ይግባኣና ነይሩ፣ ግን ንሕና ከምኡ ስነ ልቦና የብልና። እንታይ እዮም እዚኣቶም? ንዓቕዎም እንዶ ግደፍዎም እንዶ። እዚኦም እኮ መልሓሶም በቃ ጓሓፍ እዩ። ከምኡ እንዳተባሃልና ኢና ዓቢና። ናተኩም ብዛዕባ ንዓና ወለድና ዝብልና ከምኡ እንዳበሉና ኢና ዓቢና። ካብ ብሕጂ ግን ከምኡ ዝበሃል ደረጃ ሓድሽ ሕብረተሰብ ዝፍጠር ወይ ድማ ሓድሽ ትውልዲ ግን ኣይንደልን ኢና። ሕጂ ኣይዋለድን የለን ሰብ ፍርቂ ኤርትራ ፍርቂ ኢትዮጵያ ማለት ኣይኮነን። እሱ ንባዕሉ እቲ ከምኡ እቶም ፍርቂ ፍርቂ ክነግረኩም ብጣዕሚ ብጣዕሚ ኣብ ሕብረተሰብ ድማ ሓደገኛታት ዝኾኑ እዮም ንሳቶም ከዓ። ከመይ ይበሉኒ? ኤርትራዊ ኣዲኡ እንድሕር ኮይና እታ ናይ ኤርትራውነት ከማዕብላ ጥራይ እዩ ዝደሊ። ኣቦኡ ትግራዋይ ተኾይኑ ኣቦኡ ኤርትራዊ ኣዲኡ ትግራወይቲ ተኾይና እታ ናይ ኤርትራዊ ኣቦኡ ጥራይ እዩ ከማዕብል ዝደሊ። ስጋብ ክንደየናይ ናይ ውድቀት ናይ ድኽመት ትግራዋይ ምዃኑ ድኽመት ከም ዝስምዖ እዩ ዘርእየኩም። ውሕድ ኢኻ ትረክብ ብክልቲኡ ኮሪዑ ዝኸይድ። ኣነ ፍርቀይ ትግራዋይ ፍርቀይ ኤርትራዊ ኣለዉ እዮም ኣይሰኣኑን እዮም። ክልቲኡ ኣራሚዶም ዝኸዱ ናይ መንነት ቅልውላው ዘይብሎም ኣለዉ እዮም። እዚኦም እውን ኣለዉ እዮም። ስለዚ ነዚ ጸጋ እዚ ድማ ሕጂ እውን ምስዚ ዘሎ ከምዚ ዓይነት ዘረባታት ክትገብሩ ከለኹም ኣብዚ 8 ወርሒ ዝተዓዘብናኩም እንኳን ዶ እቲ ዝነበረና ሕውነት ፍቕሪ ክነራምዶሲ እንደገና መሊስኩም ጽልኢ ከም ንገብር ኢኹም ትገብሩና ዘለኹም ኤርትራውያን። ጽን ኢልኩም ስምዑ። እንታይ ኢና ክንቅይር ዘለና ኢልኩም ደኣ ክትጅምሩ ኣለኩም ደኣ እምበረ፣ ንሕና ብሓንጎልና ንኸይድ ኢና እምበር ብሓንጎል እንዳማትና ንኸይድ ሰብ ኣይኮንና። ከም በጊዕ ተጎስጒስና ንኸይድ ኣይኮንና። ኣነ ከዓ ከምኡ ዓይነት ሰብ እውን ኣይፈቱን። ሓንጎሉ ቅሚጡ እንዳማቱ ሓንጎል ዝኸይድ ሰብ ኣነ ኣይፈቱን፣ ኣየኽብሮን እየ ክነግረኩም። ንዕኡ ከምኡ ከዓ ኣይትኹን እየ ዝብል። ወላ ናተይ እውን ስቕ ኢልካ ተቐቢልካዮ ኣሜን ኢልካ ክትከይድ ደስ ኣይብለንን። ሕሰበሉ፣ ተዘራረበሉ፣ ዲስካስ ግበረሉ። ከመይ እዩ እዚ ሓሳብ እዚ? ካብ ምንታይ ተበጊሳ ኢኻ ከምኡ ትብል ዘላ? እንታይ ስለ ዘሎ እዩ? ኣብቲ ባይታስ ኣሎ ድዩ የለን እዩ? ወላስ ንሓሳዊ ኢኹም ትፈትዉ? ንጸርፈኩም ኢኹም ትፈትዉ? ንዘዋርደኩም ኢኹም ትፈትዉ? ከምኡ እኳ ይብላ ዓዲ ገሊአን። እዚኣቶም ጸርፎም ንምንታይ? ንምንታይ ኣነ ሰብ ከማይ ንምንታይ ጸርፎ? ንምንታይ ዘዋርዶ? ንምንታይ? ሰብ ረቢ ዘኽብሮ ሰብ ክተኽብሮ እዩ ዝግባእካ። ኣነ መደበይ ናይ ጸርፊ መደብ ኣይኮነን፣ ናይ ውርደት መደብ ኣይኮነን። ሓቂ ግን እዛረበሉ እየ፣ ዘሎ ሓቂ እዛረበሉ እየ። ስለዚ ንሕና እትገብርዎ ዘለኹም ናይ ሳይኮሎጂ ጽቕጠት ይበሃል እዚ። ሕጂ ኣብ ሰዓት እዚ ትግራዋይ፣ ማንም ትግራዋይ ብጣዕሚ ሳይኮሎጂ ተወፂዑ፣ ኣቦኡ ዝሞቶ፣ ሓዉ ዝሞቶ፣ ንብረቱ ዝፈረሰ፣ እዞም ኩለን ኣብ ስዑድያ ዘለዋ ጨቅ ኢለን ዝሰርሕኦ፣ ሽንቲ ቤት እንዳሓፀባ ዝሰርሕኦ፣ የሓበሽያ እንዳተባሃላ ዝሰርሕኦ፣ ተረዲእኩም? ንዒ ገጽ ክትርሓቕ እንዳተባሃላ ዝሰርሕኦ ገንዘብ ዝኣከብኦ፣ ንወለደን ዝለኣኸኦ ኤርትራውያን መፂኦም ሓሙኽሽቲ ዝገበርዎ ሳይኮሎጂ ሒዘን እየን ዝኸዳ ዘለዋ። ተረዲእኩም? ንስኻትኩም መፂኹም ኣሕዋትና ኣሕዋትና ድራማ ክትሰርሑልና ሕጂ ኣይትኽእሉን ኢኹም። መዓስ እዩ ዝጠብር ነብሱ፣ መዓስ እዩ ኣሚኑሉ ሓወይሉ ዝምለሰሉ ደኣ ንኢ ግዜ ረቢ ይፍጠረልና ኢልኩም ዱዓ ክትገብሩ ዝግባኣኩም እምበር፣ ሕጂ ንስኻትኩም ወነንቲ ቃልስና፣ ወነንቲ ሃገርና፣ ወነንቲ ሳይኮሎጂ ናህና፣ ወነንቲ ኩሉ ትኾኑስ ንምንታይ ኢኹም? ንምንታይ? መን እዩ ንዓኹም መብቲ ከምኡ ገይሩ ሂብኩም? እቲ ትግራዋይ ስጋብ መዓስ እዩ ክሕመለኩም ከምኡ? ጽልኢ እቲ ሰብ ክትብሉ ትብሉሲ መን እዩ ጽልኢ ሰባኻይ? ቀዳማይ ነገር መን እዩ ጽልኢ ሰባኻይ? ኣብቲ ሕብረተሰብኩም ከይድኩም ዶ ፈትሽዎ? ንሕና ኣብ ናህና እኮ ይትረኽቡን ኢኹም። ንዓይ እኮ ብዙሕ ትግራዋይ ዝቃወመኒ ኣሎ። እንታይ ምስለኪ ኡስታዝ፣ እዚኣቶም እኮ ዘይተረድኦም ኮይኖም እዮም። ብዙሓት ተጋሩ ዝገርመኩም፣ ካብቲ ዝገርመኩም፣ ምክንያቱ ትግራዋይ ጠባዩ እያ፣ ከምኡ እያ ተፈጥሮኡ፣ ስነ ልቦንኡ ከምኡ እዩ። ዝገርም ኣይኮነን። ኣነ እውን ትግራዋይ ከምኡ ተበለኒ ኣይገርመንን። ምክንያቱ ኣነ ትማሊ እውን ከምኡ እየ ነይረ። ስጋብ ቅድሚ ኣንበጣስ ከምኡ እየ ነይረ። ቅድሚ ኣንበጣ ዝኩሉ ወፂኦም ኤርትራውያን ኣብ ሶሻል ሜድያ ንዓይ ዝኩሉ ከዋርዱኒ ጦርነት ክኸፍቱለይ ከለዉ፣ እስኺ እንተ ዓጋመ ኢሎም፣ እስኺ ደኣ ጓል ዓድና ዘይኮንኪ እንታይ ገደሰኪ፣ ኪዲ ናይ ትግራይ ተዛረቢ፣ ኪዲ ናይ ኣክሱም ተዛረቢ እንዳበሉ ክዛረቡ ከለዉ፣ በይነይ ጦርነት ንዓይ ዝኸፈቱለይ፣ ስጋብ ሽዑ ከማነይ ኣብኣቶም ርእይቶ ኣይቀየርኩን ነይረ። ደሓን ብእስላማዊ ደረጃ ከማነይ ኣብዚ ውሽጢ ዝፀሓፈለይ ኣሎ። እንታይ ኢሉ ንመስለኩም? ሕጂ እውን፣ ቅድሚ ሕጂ እውን ኣድሒን ኣስላም ኮይና መፅያ ስዒራትኩም፣ ሕጂ እውን ህወሓት ንዓኣ እውቅና ሂቦማ፣ ሕጂ እውን ስዒራትኩም ኢሉኒ። እዚ ንዓይ ዘብሸቐኒ መሲልዎ እዩ። እዚ ሓደ ደንቆሮ እዩ ንባዕሉ። ምክንያቱ ብኣድሓነት ዝምራሕ ሕብረተሰብ ናይ ደንቆሮ ሕብረተሰብ እዩ፣ ካልእ ኣይኮነን። ምክንያቱ እሳ ናይ ምንታይ ትዛረብ ከም ትውዕል ዘላ ኣፍ ኢሉ ዝሰምዓ ወዲ ተባዕታይ ዝበዝሕ ዝከላኸለላ ወዲ ተባዕታይ ንዓይ እውን ዝፅሕፉለይ ዝመልኡለይ ካብ መጀመርታ ኣስላመይቲ ኢላ መፅያ ከማን እዞም ኩሎም ኣስላም ናይ ዓለም ኣስላም ደቂ ተባዕትዮም ደውሎምለይ ክከላኸሉላ ንዓኣ። ኣይገርመንን እዩ። እዚ ደኣ እሞ ኣብ ማንም ቦታ ክትረኽቦ ትኽእል እንዲኻ። እንኳን ዶ ብ6000 ሲ ብመላይን ዝከታተልዎን እኳ ኣለዋ እየን፣ ፌመሳት ኣብ ዓለም። እንታይ ከም ዝገብራ ከዓ ንፈልጥ ኢና። እዚ እሞ ንሓደ ሕብረተሰብ ፖለቲከኛ ወይ ከመሓይሽልኩም ትቕበልዎ እሞ እዚ እቲ ሕብረተሰብኩም ብልሹው ሕብረተሰብ ማለት እዩ። ብከምዚ ዓይነት ዝምራሕ ሰብ እንድሕር ኮይኑ፣ ብከምዚ ዓይነት ዝምራሕ መንግስቲ እውን እንድሕር ኮይኑ፣ ከምዚ ዓይነት ኣካል ዘበርክት ሕብረተሰብ መንግስቲ ተኮይኑ፣ እቲ መንግስቲ እውን ፍሹል መንግስቲ እዩ ክነግረኩም። ምክንያቱ ብምሁራን ዘቕምጥ ኣብ መጀመርታ ደረጃ ዝኸውን ሕብረተሰብ እዩ ዘድሊ። እዚኣተን ነቲ ሓድሽ ትውልዲ እውን ብዕልግና ዘምህራ ደኣ እምበር ቁም ነገር ዘምህራ ኣይኮናን። ኣዴታትና ዘይተማሃራ ከማነይ ከምኡ ዓይነት ብዕልግና ኣይምህራናን ነይረን። ኣብ ሓዳር ዝግበር፣ ኣብ ኩሉ ዝግበር እኳ እዩ፣ ግን ኣለዎ ቦታን ቦታን ብኸመይ ጌርካ ትዛረበሉ። ኣነ እውን እኮ ተዛሪበ ነይረ ቅድሚ ሕጂ። ብእስላማዊ ደረጃ ኣብ ሰብኣይን ሰበይትን ዘሎ ብኸመይ ርክብ ክኸውን ከሎ ንዛረብ እኳ ኢና፣ ግን ኣዘራርባ እውን ይፈላለ እዩ። ይፍቀደልካ እዩ ክትዛረብ ከማነይ፣ ግን ከመይ ዓይነት ኣዘራርባ እዩ? ስለዚ እዚ ኤሮቲክ ዘረባ፣ ናይ ኤሮቲክ ፊልሚ እንድሕር ኣቕሪብካሉ ደኣ፣ እንኳን ዶ ንኢ፣ ወዲ ተባዕታይ ሲ ሃመማ እውን ክዓስብ እዩ፣ ናይ ግድን እዩ። ዝገርም ኣይኮነን። ስለዚ እዚ ስዒራትክን ዝብል ዘሎ፣ እዚ ንዓና ኣይኮነትን ስዒራትና። ንዓኻ ከምዚ ከማኻ ተኸቲልካያ ትኸይድ፣ ትኽክል ኢልካ ትኣምነላ፣ ንዓኻ እያ ትስዕረካ። ንዓኻ እያ ትብለካ እምበር፣ ንሕና ንዓና እሳ ትመርሐና ኣይዲዮሎጂ ኣይኮናን። ብኣ ንኸይድ ኣይኮናን። ኣልሓምዱሊላህ። ንሕና ንሰብ ኢና ነጠንቅቖ ዘለና። ምክንያቱ ትማሊ፣ ትማሊ፣ ትማሊ ተዋርደካ፣ ትጸርፈካ ዝነበረ ሕብረተሰብ፣ ኣሜን ኢሉ ዝቕበሎ ዝነበረ ጽልኢ ዝተኸለ፣ እሱ ጽልኢ ዝተኸለ፣ ሕጂ መጺኻ ንዑ ክትቃወሞ ከለኻ፣ መሳርሕተ እዩ፣ መማህርተ እዩ፣ ወይ ድማ መቃልስተ እዩ ዝበሃል። እዚ ስጋብ ክንደየናይ ንዓኻ ደንቆሮ ከም ዝረአየካ እዩ ዝገልጽ። ንዓይ ግን ኣይገልጸንን እዩ። ምክንያቱ ኣነ ላ ተቐቢለያ ይፈልጥ፣ ወላ ቃልሳ ተቐቢለያ ይፈልጥ፣ ወላ መቃልስተይ ኣይክትከውንን እያ፣ ኣይትኸውንን እያ። ሕጂ ወፂኣ ግን እንታይ ትብለኩም ኣላ? ካብ ትግራዋይ ተመርዕየ ክልተ ቆልዓ ወሊደ ንዓኻትኩም ክሓዋውሰኩም እየ። ደንቆሮ እያ እዚኣ። እሳ ስለ ተመርዕያ ተሓወሰት፣ ንሕና ከም ተሓዋወሰት ማለት እዩ። ብሓንጎልና እሳ ስለ ዝወለደት ኢና ንሕና ንኸይድ። ማ ክንደይ ዝወለዱ ኣሕዋትና፣ ዝወለዳሎም ኣሕዋትና ተጋሩ እኳ ኣለዋ እየን፣ ኤርትራውያን ዝወለዱለን። ኣብዚ ሰዓት እዚ ግን፣ ህዝብኽን የህለቕ ኢሎም ዝበልዎን ዝወለዳለን እኮ ኣፈን ዓፅየን፣ ሕርር ዝበላ እኮ ኤርትራውያን ዝተመርዓዋ ኣሕዋትና ተጋሩ እኮ ኣለዋ እየን መሊአን። እንታይ እሞ ሓድሽ ነገር? እዚኣ ክልተ ቆልዑት ወሊዳ ካብ ተጋሩ ዝቕየር ክመጽእ ማለት እዩ? እዚ እንታይ ዓይነት ኣተሓሳስባ ከም ዘለና ንሕና እቲ ሕብረተሰብ ትዛረቦ ዘላ ስለ ዝፈለጠት እያ ትዛረብ ዘላ። ስጋብ ክንደይ እቲ ሓንጎል ናይቲ ሰብሲ ማኒፑሌት ጌራቶ ሲ እንታይ ክሰምዕ ከም ዝደሊ ከምኡ ተይለዮ ኢላ ስለ ዝፈለጠት ብጣዕሚ ንፍዕቲ ቢዝነስ ትገብር ሰብ እያ። በቃ ብሓፂሩ ናታ ክንህባ እንተኮይንና ንፍዓታ እውን ኣነ ክሒደላ ኣይፈልጥን እየ። ግን እዚአን ከምዚአን ዝኣምሰላ ኣብ ሃገር ክመርሓና ወይ ኣብ ሃገር ናይ ሃገር ተወከልቲ ክኾናና ኣነ መጀመርታ ተቃወምቲ እየ። ኣይትኸውንን እያ። ምክንያቱ ንሕና ክንደይ ምሁራት፣ ክንደይ ንፉዓት ኣብ መጀመርታ ደረጃ ክቕመጣ ዝግበአን ተጋሩ ኣሕዋትና ኣለዋና እየን። ኣብነት ዝኾና ኣለዋና እየን። ኣብነት ተምፁልና ንስኻትኩም ካልኣይ ደረጃ ናትና ትግራዋይ ሪኦም ኣብነት ዘምፅኡልና፣ ኤርትራውያን ይኹና ዋላ ካልእ ይኹና፣ መራሕቲ መንግስቲ ኣይንቕበሎምን ኢና። ስለዚ ካብ ውድብን መንግስትን ክፈሊ ክንክእል ዘለና ድማ እዚ እዩ ዘብለና ዘሎ። እቲ ውድብ ድላዩ ግበር ከም ውድብ ኣብ በይኑ ነንሕድሕዱ ዝገብሮ ዘሎ ፅቡቅ። ኣነ ግን ኣብቲ ውድብ ዘየለኹ፣ ኣነ መንግስቲ፣ ሓንቲ መንግስቲ ንዓይ ትውክለኒ ክተድልየኒ እያ። ንዓይ ኣነ ናሃታ ውድብነት ዘየራምድ፣ ኣነ እዚ ውድብ እዚ ኣየራምዶን እየ። ካልእ ውድባት ተልየን እውን ንካልኦት ውድባት ክድግፍ እየ። ንዓይ ምሳይ ዝኸዳ ውድባት እንድሕር ኣልየን መሰለ እዩ። ስለዚ ኣብቲ ደረጃ፣ ኣብቲ መንግስቲ ደረጃ ክበፅሕ ከሎ እዚ ውድብ መንግስቲ ምዃኑ ዳ እዩ ክፈልጥ ዘለዎ እምበር፣ ውድብ ንእሽተይ ውድብ ናሃቱ ውድብ ጥራይ ዘራምድሉ ሰባት ደጊፉ ነቲ 90% ወይ ድማ 80% ዘሎ ምናልባት ኣይፈልጥን ብክንደይ ፐርሰንት ክህሉ ይኽእል መንግስቲ ምዃኑ ፈሊጡ ንኩሉ ህዝቢ ሓቋፊ ኮይኑ ከራምድ ዝኽእል መንግስቲ ኢና ዘድልየና። ሃገረ ትግራይ ዝፈጥር ወላ ኣብቲ ዝተፈጠረትሉ ሰዓት ወላ ኣብ ዘካይደሉ ሕጂ እውን ንበል ገና ኣብቲ ክልላዊ ዘሎ ሕጂ እውን ክልላዊ መንግስቲ ኮይኑ፣ ንክፀንሕ ግዴታ ኣልይዎ እንድሕር ኮይኑ፣ ጋና ኣይፈለጥናን ዘለና። ከም መንግስቲ ኮይኑ ኤኒወይ ከራምዶ ዝግብኦ ናቱ ፓርቲ ዘራምድ ሰብ ጥራይ ከፍ ኣቢልካ ንላዕሊ ወይ ድማ ሓፍ ኣቢልካ ንላዕሊ ነቲ ካልእ ናቱ ዘየራምድ፣ ታሕቲ ምግባር ትኽክል ኣይኮነን። ስለዚ ኣብ ምንታይ ክንኣቱ ኢና ማለት እዩ? ኣብቲ ባንዳነት ዝበሃል ማለት እዩ። ሕጂ እንድሕር ኣነ ዝሪኦ ዘለኹ እንድሕር ናይ ሓደ ውድብ ዘይደጊፍካ ባንዳ ትቁፀር ኣለኻ ዓይነት ዝሰማዕ ኣለኹ ማለት እዩ። ስለዚ እዚ እውን ናብ ካልእ ሽግር ስለ ዝወስድ፣ ነቲ ውድብ እውን ንሰብ እንድሕር ክድግፎ ትደሊ ኮንካ፣ ኣነ ዝበልክዎ ጥራይ ክሰምዕ እንድሕር ትብል ኮንካ፣ ምክንያቱ ኣነ እቲ ናይቲ ውድብ፣ ብዙሕ ዝድግፎ ሓሳብ ክህልወኒ ይኽእል፣ ዘይድግፎ ሓሳብ ከዓ ክህልወኒ ይኽእል እዩ። ስለዚ ኣብ ዝሰማማዓና ንሰማማዕ፣ ኣብ ዘይሰማማዓና ከዓ ሬስፔክት ንገባበር፣ ንከባበር በቃ። ግን ኣነ ዝበልክዎ ተዘይጌርካ ግን ኣይከውንን እዩ ትብሉ እንድሕር ኮንኩም ግን ሕጂ እውን፣ ኣብዚ ንፈጥሮ ዘለና ሕብረተሰብ ንደልዮ ዘለና፣ ሽግር ይፍጠር ኣሎ ማለት እዩ። ስለዚ ብክልቲኡ ተተሓዚ። ሕጂ እቲ ንሕና ፈፂምና ምስቶም ኤርትራውያን ዝበሃሉ ተፈላለና ክንፈላለ ኣይንኽእልን ዝብል ኣተሓሳስባ ኣሎ። እወ ይርዳእኒ እዩ። ንምንታይ ብትውልዲ ተተሓሒዝና ኢና። ኦኬ ፅቡቅ። ብትውልዲ ተተሓሒዝና እንድሕር ኮይና እቲ ንዓና ከራኸበና ዝግብኦ ሕግታትን ደንብታትን ክፍጠረልና ኣለዎ ብሓፂሩ። ወላ ምስኣቶም እውን ዲያሎግ ከድልየና እዩ ማለት እዩ። ምስቶም ፀላእትና ኢልና ኣቐሚጥናዮም ዘለና ንመፃኢ ንሕና ሕጂ እኮ ጋና ኢና ኣብቲ ቁስሊ እንዲና ዘለና። ንዓኣቶም እውን ትዕግስቲ ግበሩ ንብሎም ዘለና ኣለዉ። ገሊኦም ኤርትራውያን ተቃለስቲ ኮይኖም ወላ ደገፍቲ ኮይኖም ስጋብ ሕጂ ሕማቕን ፅቡቕን ዘይበሉ ሰባት ኣለዉ እዮም። ክብሪ ንዓኣቶም ይወሃብ። ግን ከምዚ እንዳኣተኻ እንዳወፀኻ ግን፣ ደየለ ፕላትፎርም ምፍጣር ግን ደየለ ፕላትፎርም ግደፍዎም ናይ ኣጋእዝያን ንበይኖም ኣለዎም እንዲ ዓላማ ንፈልጦም ኢና። ይብዛሕ፣ ይንኣስ ብተጋሩን ብኤርትራውያን ዝካየድ ናይ ኣጋእዝያን ኣይዲዮሎጂ ኣሎ እዩ። እሱ ኣብ መሬት ከም ዘሎ ኮይኑ ከም ኣይዲዮሎጂ ማለት እዩ። ንከምኡ ዓይነት ኣይዲዮሎጂ ዘለዎም ክተጥፍኦ ኣይትኽእልን ኢኻ፣ ኣይትብልን ኢኻ፣ ይጥፍኡ ኣይትብልን ኢኻ። ኣነ ብኣይዲዮሎጂ ስለ ዝሓዘ ይጥፋእ ኣይብልን እየ። ኣብቲ፣ ይቕሬታ። ኩሉ ኣይዲዮሎጂ ክቐርብ እንከሎ ኣብቲ ናይ ሓበራዊ ሕጊ ክግበር እንከሎ ኣየና እዩ ዘራምደና ኢልካ ክውሰድ ክረኣይ እንድዩ ባዕሉ። እቲ ዝረብሕ ኣይዲዮሎጂ ሰብ ክቕበሎ እዩ፣ እቲ ዘይረብሕ ኣይዲዮሎጂ፣ እቲ ፀገም ዘምፅእ ኣይዲዮሎጂ ከዓ ሰብ ኣይቅበሎን እዩ። ኣብ ከምኡ ኢና ክንኣምን ዘለና። ሓደ ዲሞክራሲ ዝኾነ ሕብረተሰብ ክንፈጥር እንድሕር ደሊና ማለት እዩ። ስለዚ፣ ኣብዚ ሰዓት እዚ ግን እቲ ዘይኮነ ኣተሓሳስባ ክተምፁልና ከለኹም ካልእ፣ እንታይ እዩ ዝበሃል ብጎኒ ዘይኮነ ይፍጠር ኣሎ ማለት እዩ። ሕጂ ሲ እዚ ናይ ፅልኢ ኣራመድቲ ኢኹም ትብሉ ሲ ብስታቲስቲክ ተዝወፅእ ነይሩ የብልናን። ሽግሩ እንታይ መስለኩም? ስታቲስቲክ ክወፅእ እንከሎ ሕቶ ይቐርብ እሞ ንኢ ኣብቲ ሕብረተሰብ ይብተን፣ ይመፅእ ይረአ፣ ክንደይ ፐርሰንት ከምዚ ኢሎም ብዛዕባ እዚ ሓሳብ እዚ ተዛሪቦም ክንደይ ፐርሰንት ኢልካ ብከምኡ ገምጋም ናይ ኩሉ ሰብ ክትወስድ ትኽእል ኢኻ። ኣነ፣ በቲ ናይ ሕብረተሰብ ዝፈልጦ፣ ክልቲኡ ሕብረተሰብ ዝፈልጦ ማለት እየ፣ በቲ ናይ ትግራወይቲ ምዃነይ በቲ ከዓ ምስቲ ጎረቤት ኣካል ድማ ብዲፕሊ ስለ ዝፈልጥ ኣብቲ ሕብረተሰባት እንታይ ይበሃልን ዘይበሃልን ወይ ከመይ ኣረኣእያ ከም ዘለዎ፣ ማንም መቸም ኣይክሕደንን እዩ። ኣይክሕዶን እዩ። ክክሕድ ተደልዩ እምበር የለን ክብል ኣይክእልን እዩ። ሕጂ ያ። እወ፣ እቲ ሓሳብ ከይብል እሞ ክድውለልኩም እየ ድሓነ። ስለዚ፣ እንተደዊልኩም እውን ከምዛ ተሰማማዕናያ እንዲና ሓሳብ 5 ደቂቃ እያ ክትከውን፣ ካብኣ ግን ክትቋረፅ እያ። ስለዚ እዚ ኣተሓሳስባ እዚ ድማ፣ ኣብዚ እዋን እዚ ክዝረብ ዝግብኦን ክበሃል ዝግብኦን ክበሃል ኣለዎ። ይፅናሕ ዝበሃል ኣይኮነን፣ ከምዚ ምስ ኮና ኣይኮነን። ምክንያቱ ንኣብነት ሕጂ ሲ ምሳሌ ከምፅኣልኩም፣ ቆልዓ ቅድሚ ታተ ኢሉ ምኻዱ ክፈሓኹ ኣለዎ። ሕጂ ሲ እቲ መፋሓኹ ይትረፈሉ፣ ይትረፎ ሕጂ ስጋብ ዝኸይድ ኢልካ ክተትርፎ ይትኽእል ኢኻ። ፕሮሰስ ዝሓዘ እዩ። ብዙሕ ግዜ እቶም ናይ እንታይ ሽሙ ዝተፈሓቑ፣ ቅድሚ ዝፈሓቑ፣ ቅድሚ ምፍሓኹ ናብ ጠጠው ዝበለ ቆልዓ ፀገማት ኣለዎ ይብሉ ማለት እዮም። ብናይ ጥዕና ደረጃ እኳ። ምክንያቱ እቲ ተፋሒኹ ምኻድ ዝጀመረ እዩ ዝበለፀ። እቲ ስቴፕ ሲ ነጢሩ ክኸዶ ከሎ ፅቡቅ ኣይኮነን። ነቲ ናይ ኣካሉ ጥዕና ማለት እዩ። ብእንታይ ሽሙ ደረጃ ዝብሉ ማለት እዮም። ሕጂ ድማ ከምኡ እዩ። እዚ ናይ ብዚ ሕጂ ዘለናዮ ኣተሓሳስባ ወይ ድማ እዚ ሕጂ ከይመከትናዮ ከይተዛረብናሉ ሓሊፍና ናብ ካልእ ክንከይድ ከለና ጽቡቕ ኣይመጽን እዩ። ምኽንያቱ እዛ ናይ ሕጂ ሰዓት ዘላ ዘረባ ሕጂ እያ ተድልየና። ምኽንያቱ ተሓሊፋ እንድሕር ጽባሕ ኮይና እታ ናይ ትማሊ ናይ ትማሊ ታሪኽ ኮይና እያ። ንሕና ናይ ሎማዓንቲ ስለ ዘለና እታ ዘላ ናይ ሕጂ ክንዛረበላ ኣለና። ብኸምኡ እንዳገበርና ኢና ጸገማት ክንፈትሕ ንኽእል እምበር ኣጽንሑልና እንዶ ሱቕ እንደበሉ ገና ስጋብ ከምዚ ንገብር ስጋብ ከምዚ ንበጽሕ ዝብል ኣተሓሳስባ ግን ስቲል ናብታ ናይ ቅድሚ ሕጂ ጸገማት ዝነበረት ዝሓለፈት እስከ ጽንሑ እንዶ ደሓን ንስኻትኩም እንዶ ተጸመሙ ብሄር ብሄረሰብ ንዓና ኣዳሊኹም እንዶ ከይብሉና፣ ንስኻትኩም እንዶ ገዛኹም እንዲ ንስኹም እንዶ ተጨቆኑ፣ ገለ እሞ ንምንታይ እንዳተባሃለ እዩ ሓሊፉ እቲ ትግራዋይ። እዚ ኩሉ ህዝቢ ኢትዮጵያ ተቃውሞ ወፂኡ ንመለስ ይኹን ንካልኦት ይኹኑ ክቃወም ከሎ በቲ እንታይ ዝበሃል ኣጋዛዝኣ ክቃወም ከሎ ህዝቢ ኢትዮጵያ ህዝቢ ትግራይ ወፂኡ ተቃወመ። ንምንታይ? ወዲ ገዛ ስለተባሃለ፣ ደሓን ንስኻ ተጸመም ስለተባሃለ፣ ክኢላ ስለተባሃለ። ግን ጌጋ እዩ። ንሱ እውን ኣይጠዓሞን እኮ ነይሩ። ኣብቲ ዘይጠዓመሉ ሰዓት ወፂኡ ተዝኸውን ነይሩ ሰብ እውን ምፈለጠሉ። ንሕና ግን እንታይ ተባሂሉ? ህዝቢ ትግራይ ቅድሚ ሕጂ እውን ንዓቶም እቲ ሕማቕ ስርሖም ደጊፍዎም እዩ ተባሂሉ። ግን ደጊፉ ኣይኮነን። እታ ናይ ውሽጡ ኣብታ ትግራይ ትግበር ዝነበረት ሽግር ናሃቱ ሰብ ኣይፈለጠሉ። እታ ዝብልዋ ዝነበሩ ባጀት ናይ ብምሉእ ናይ ኢትዮጵያ ናብ ትግራይ ከይዳ ዝነበረት ዝተባህለት ሕጂ እያ ትፍለጥ ዘላ። ዘይበልዖ በሊዑ ተባሂሉ። ብውልቅኡ ዝሰርሖ ስራሕ ተን መንገዲ ተን ጽርግያ ተሓሒዞምን ግዴታ እያ። ጽርግያ ደኣ ከመይ ገይሮም መቐለ ከተድልዮም እያ፣ ካልእ ክተድልዮም እያ። ኣብ መንጎ ክገድፍዋ መቸም ጽርግያ ኣይክእሉን እዮም። ፈትዮም ከይፈተዉ መንገዲ ኣተሓሒዞሞ። ካልእ ግን እንታይ ዝተገበረሉ? ናይ ሽረ ኤርፖርት ተሰሪሑ ድዩ? 27 ዓመት ከም ኢህኣደግ መንግስቲ ደረጃ ከምቲ ካልእ ኩሉ ክልል ዝማዕበለ ክንደይ ዝተሰርሐሎም፣ ክንደይ ሪዞርት፣ ክንደይ ናይ መዘናግዒ ቦታታት ተሰርሐ። ኣብ ትግራይ እንታይ እዩ ተሰሪሑ? እታ ኤርፖርት ናይ ሽረ ከማነ ኤርፖርት ከም ኣይላ ሓንቲ ገለ ሳንዱቕ ኣላታ ከይደ ርእየያ እኳ እየ። እዚኣ ኤርፖርት ኢለ ኣየር ትወርድ እያ ልክዕ። ግን ወላ ሓንቲ የብላን፣ ኦፊስ የብላ፣ ገለ የብላ። እታ ሻንጣኻ ትፍትሸላ ገለ መለ ትስሕቁ ኢኹም። ኣብ በረኻ እያ፣ ኣብ በረኻ ከምዚ እያ። ስቲል እሳ እያ ዘላ ሕጂ። ደይ በልዐ በሊዑ ተባሂሉ ህዝቢ ትግራይ። ዘይማዕበለት ትግራይ ማዕቢላ ተባሂሉ። ብምሉእ እዚ ብሄር ብሄረሰብ ናይ ትግራይ ንሕና በላዕቲ ጸገብቲ ገይሩና ሓንቲ ዘይገበርና። በሺ ንሕና ተጸሚምና፣ ትግራዋይ ተጸሚሙ ኣብ ዝኾነ ክልላት ዝኸዶ ኩሉ ግዜ ኣብ ዝኣተዎ ማሕበራት፣ ኣብዚ ናይ ማሕበራት ሃይማኖት ከማነይ ኣብ ናይ ቅንጅት ግዜ ንሕና ተጋሩ ብምዃንና ክንደይ ጸገም ኣሕሊፍና ኢና ምስ ኣምሓሩ ክነግረኩም። ተጋሩ ብምዃንና ጥራይ ወያነ ደጊፍኩም ተባሂልና። ሓንቲ ወያነ ኣይነበርና ዋላ ገለ ኣይነበርና። ኩሉ ግዜ ብማንም ዝመጸ ብትግራውነትና ንሕና እንዳተተንከፍና። ደርጊ ይምጻእ ብትግራውነትና፣ ሃይለ ስላሴ ይምጻእ ብትግራውነትና፣ ኢህኣደግ መጺኡ ብትግራውነትና፣ ሕጂ ኣብይ ኣሕመድ መጺኡ ብትግራውነትና። ስለዚ ብትግራውነትና እኮ ዘልኣለም ንትንከፍ እንድሕር ኮይንና፣ ንሕና ተጋሩ ሃገር ክትህልወና እዩ ዝግብኣና። ንምንታይ? ተጋሩ ጀጋኑ ስለ ዝኾኑ። ትግራይ ዓዲ ጀጋኑ ስለ ዝኾነት። ጀጋኑ ስለ ዝኾኑ ድማ እቲ ጅግንነቶም ንባዕሎም ክጥቀሙሉ ይግብኦም። ንኻልእ ትማሊ ዝሰደደለይ ነይሩ ሓደ ጋና ይወዲ ኣኽዋን እንታይ ኢሉ ሓቁ እዩ። ጽምብላሊዕ ስያ መዓኮራ ዘይከደነት ምድሪ ከደነት። ንሕና ከምኡ ኢና ኢሉ። ሓቁ እዩ። ብጣዕሚ ሓቁ እዩ። ትግራዋይ ማለት ንባዕሉ ዘይማዕበለ፣ ንባዕሉ ዘይጸገበ፣ ንባዕሉ ነንሕድሕዱ ዘይተኸባበረ፣ ንኻልእ ከኸብር፣ ንኻልእ ክምጉስ፣ ንኻልእ ከብል፣ እዚ እዩ ዝረኣይ። ከመይ ገይሩ ከኽብረካ ካልእ ትጽበ ኣለኻ? ባዕልኻ ዘይከበርካ፣ ባዕልኻ ነብስኻ ዘየኽበርካ፣ ባዕልኻ ኣይደንቲቲኻ ዘየኽበርካ፣ ባዕልኻ ዓድኻ ዘየኽበርካ፣ ዓድኻ ዘየልማዕኻ፣ ንዓና እውን እኮ ለኪሞምና እዮም። ሓደ ሓደ ንፉዓት እዮም ኣብ ትግራይ ትካል ገይሮም እምበር፣ ዝበዝሕ ሰብ ኣብ ኣዲስ ኣበባ እዩ ገይርዎ። ሕጂ ክውረስ ይኽእል እዩ። ኦሮማይ ልክዕ ከምቲ ብኣስመራ ተወረሰ። ኣብ ኣስመራ ከለዉ ሰባት ከማነይ ገሊኦም ኣብ ትግራይ ዝገበሩ ነይሮም፣ ዝበዝሑ ግን ኣብ ኣስመራ እዩ ጥራይ ነይሩ ንብረቶም ብምሉኡ። ረፉዓት እንዳተባህሉ ክንደይ ሃፋትም ኣብ ኣስመራ ዝነበሩ ንብረቶም ኣብኡ ተሪፉ እዩ። የቕንየልና ተባሂሎም ብኤርትራውያን ኣይተባህሉን። ሰጒግኩምና፣ ዓይኒ ቀይሕ ዶ፣ ዓይንኹም ሕብሪ ኢልኩምና ዶ፣ ወቐሰ ዶ፣ ፈጠረ ዶ፣ ትግራዋይ ዝኹሉ ካብ ኤርትራ ተነቒሉ ክኸይድ እንከሎ ወርቂ ስነው ኣውፂኦም ከይተረፈ ክሰጉዎ ከለዉ፣ ሓመድ ዝረገጽኩሞ ሓጺብና ኢና ክነውፅኣኩም እዩ ዝበሃል ነይሩ። ጋና ንሕና ቆልዑት ከለና ካብዚ ኤርትራ ክንሰጉኩም መዓልቲ ሓመድ እግርኹም ዘሎ ሓጺብና ሓመድ ከይትወስድዎ ኢኹም ንበሃል ነርና። ንሕና ዲና ጸልኢ ተኺልና? ትግራዋይ ድዩ ጸልኢ ተኺሉ? እስኪ ንገሩኒ። ዘይተስተንትኑ ዘይትሓስቡ ኢኹም፣ ዘይትመራመሩ ኢኹም። እዚ እንዳተባሃለ እኮ እዩ ሰሚዑ ዓብዩ። ኣብ ዝኸዶ ዝኣተወ ትግራዋይ፣ ኣሃ ትግራዋይ ዲኻ? ኣሃ ትግራወይቲ ዲኺ? ምጽእ ኢሉ ይሓተካ፣ ኤርትራዊት ዲኺ? ኖ፣ ኣይኮንኩን። እንታይ ደኣ ትግራዊት? ኣሃ ኩላህና ሓደ፣ ኖ፣ ኩላህና ሓደ ተኾንካ ደኣ እንታይ ኤርትራዊት ደኣ ዘብል ኣለካ ደኣ? ኣነ ከምኡ እየ ዝብል። ኣብዚ ክረኽቡካ ከለዉ ኤርትራዊት ዲኻ ኢሎም ዝሓቱኻ። ኣነ ኤርትራዊት ዲኻ ኣይሓትትን እየ። ሓበሻ ዲኻ እየ ዝብል። ሓበሻ ተኾይኑ ኢትዮጵያዊ ክኸውን ይኽእል፣ ኣምሓራይ ክኸውን ይኽእል፣ ኦሮሞ ክኸውን ይኽእል፣ ስልጤ ክኸውን ይኽእል፣ ኤርትራዊ ክኸውን ይኽእል፣ ትግራዋይ ክኸውን ይኽእል። ኣነ ብሓፈሻ እየ ዝሓስብ። ሬስፔክት ስለ ዘለኒ ጥሪ ኢለ ትግርኛ ጥራይ ስለ ተዛረበ ኢለ ኣይኮንኩን ትግራዋይ ዲኻ ኤርትራዊ ዲኻ ዝብሎ። ምኽንያቱ ትግርኛ ካልእ እውን እኮ ክዛረብ ይኽእል፣ ክመሃር ይኽእል እዩ። ኣነ ኣምሓርኛ ቋንቋ ኣይኮነን፣ ናይ ኣደይ ቋንቋ ኣይኮነን። ዓረብኛ ናይ ኣደይ ቋንቋ ኣይኮነን፣ ግን ተማሂረዮ ይኽእል። ስዊድን ቋንቋ ናተይ ቋንቋ ኣይኮነን፣ ተማሂረዮ ክኢለዮ። ስለዚ እቲ ሳይኮሎጂ፣ እቲ ኣተሓሳስባ እዩ ዝውስኖ ንኹሉ ነገር። ኣተሓሳስብኦም ተዘይተቐይሮም ኤርትራውያን ድማ፣ ወላ ጎረቤትና ደኣ ይኹኑ፣ ሽሕ ጎረቤትና ይኹኑ፣ ንመጻኢ ጎረቤትና ጥራይ ክኾኑ ኢና ንደሊ ንሕና እውን። ይተኣታተው ደኣ እምበር፣ ብፕራይቨት ደረጃ ዝውሰድ፣ ብፕራይቨት ተዋሲብና እንዲና፣ ተኣታቲና እንዲና፣ ወገለ እሞ፣ ናትካ ምውሳብ ንዓይ ክልክመኒ የብሉን። ናትካ ምስ ኤርትራውያን ምውሳብ ንዓይ ክልክመኒ የብሉን። ኣይደልን እየ ክልክመኒ። ምኽንያቱ እስኻ ዓጋመ እንዳበሉኻ ተዋሲብካ ምስኦም ክትነብር ትኽእል ኢኻ። ፋይን፣ ጽቡቕ፣ ይግበረልካ፣ ይጥዓምካ። ኣነ ግን ከምኡ ዓይነት ክሰምዕ ኣይደልን እየ። ከምዚ ሕጂ ተስፎም ዝብል ዝነበረ፣ ኤርትራውያን እቶም ኣብ ኣስላምን ኣብ ክርስትያን ዘማቕለዎ ዘሎ ሕሰብዎ ረኣዩ። ክርስትያን ንተጋሩ ስለ ዝጸላእኹሞም፣ ተጋሩ ኣሕዋትና እንድዮም ኢልኩም ጸሊእኹሞም ኢሎም እሶም ዝዋቕዕሉ ዘለዉ፣ ንሕና ሳብጀክት ገይሮምና። ንሕና ተጋሩሲ ናቶም ሳብጀክት ገይሮም ይዛረቡና ኣለዉ። ከመይ በሉኒ? ተስፎም ዝብሎ ዘሎ እስኻትኩም ኣስላም ኤርትራውያን እዚ ኩሉ ክትጽሕፉ ከለኹም ኣቲኹም ስምዑ እሞ። ኣነ ብጣዕሚ እየ ረስፔክት ዘለኒ ተስፎም፣ ብጣዕሚ እየ ዘኽብሮ። ምኽንያቱ ኣይዲዮሎጂ ናሃቱ ኣተሓሳስብኡ ብጣዕሚ ደስ ይብለኒ እዩ። ንምንታይ? ንሱ ከም ኤርትራዊ ኮይኑ ንተሓወስ እየ፣ እንዲ ኣይፈልጥን፣ ንተሓወስ ዝብል ኣይመስለንን። ኤርትራዊ ከም ኤርትራዊ ኮይኑ ንሕና መንነትና ግን ዝመጸናሉ ግን ከም መበቆል ኢና ካብ ትግራይ እዩ እዩ ዝብል። እዚ ብጣዕሚ ዝኽበር ሰብ እዩ። ምኽንያቱ መበቆል እዩ ዘይሓበ እዩ፣ ግን ኤርትራዊ እዩ ዝብል። ሕጂ እውን ኤርትራዊ እየ፣ መጻ እውን ኤርትራዊ እየ ዝብል። እዚ ዝኽበር ሰብ እዩ። ተመሊሱ እንደገና ግን ኖ፣ ሕጂ ንሕና ኤርትራውነት ክንድምስሶ ኣለና፣ ንሕና ተጋሩ ኢና፣ ገለመለ ግን እዚ ናይ ዓሻሹ ዘረባ እዩ ኣነ ዝስምዓኒ። ንምንታይ? ዋ፣ ኤርትራዊ ኢልካ እዚ ኩሉ እዋን ኣራሚድካ ጸኒሕካ፣ ንዓይ ሕጂ መሊስካ ትግራወይቲ እየ ክትብለኒ፣ ንዓይ እኮ ኣይትመስለንን ኢኻ። እስኻ ኤርትራዊ ኢኻ፣ ንዓይ ምሳይ ትመሳሰሎ ነገር የለን። ቋንቋ ሓደ ቋንቋ፣ ቋንቋና እውን ክመሳሰል ይኽእል፣ ዘይክመሳሰል ይኽእል፣ ስነ ልቦናና ግን ሓደ ኣይኮነን። ንፈላለ ኢና። ስለዚ በዚ ግን ተኸባቢርና ክንነብር ግን ንኽእል ኢና። ጸገም የብልና። ኣኽብረኒ ከኽብረካ። ክትነዕቐኒ መዓልቲ ከለኻ ግን ኣይቅበለካን እየ። ትግርኛ ተዛረብ፣ ዓረብኛ ተዛረብ፣ ኣስላማይ ኩን ክርስትያን ኩን ኣይግድሰንን እዩ ንዓይ። ስለዚ እንታይ እዩ ዝብል ዘሎ? ንሕና ናህና ናይ ደለይቲ ፍትሒ ትግርኛ ተዛረብቲ እዩ ዝብል ዘሎ። ንናይ ተጋሩ ቃልሲ ንድግፍ ኢና፣ ኣሕዋትና ኣካልና ስለ ዝኾኑ ብመንነት ይብል ኣሎ። ኤርትራውያን ኣስላም ድማ ንናይ ትግራይ ጽልኢ ዘርእዩ ዘለዉ፣ ፍርሖም ንምንታይ እዩ ኢሉ፣ እንድሕር ንሳቶም ስዒሮምሲ፣ እንድሕር ተሳዒሮምስ እምበረይ፣ እቶም ተጋሩ ተሳዒሮምሲ፣ መታን ንሕና ርእስና ክነድንን፣ ትግርኛ ተዛረብቲ ክርስትያን ማለት እዩ። ረእይዎ፣ ብናይ ሃይማኖት ደረጃ እዮም ንሳቶም ዘቕምጥዎ ዘለዉ ኩሉ ነገር። ስጋብ ክንደየናይ ሓደገኛ ምዃኑ ማለት እዩ። ስለዚ ኤርትራውያን ነንሕድሕዶም ኣስላምን ክርስትያንን ተፈላለየ ብሄር ተኸባቢሮም ዘይነብሩ እንድሕር ኮይኖም ንዓና ኣይለክሙና። ንሕና ኣብ ትግራይ፣ ሕብረተሰብ ትግራይ ከም ሕብረተሰብ እየ ዝብለኩም ዘለኹ። ሓንቲ መዓልቲ ተሰሚዕኩምኒ ውድብ ኢለ ይፈልጥ፣ መንግስቲ ኢለ ይፈልጥ። ሕብረተሰብ ትግራይ እየ ዝብለኩም ኩሉ ግዜ ኣስተውዕሉ። ኣነ ብሕብረተሰብ ትግራይ እየ ክሓልፍ ዝኽእል። ውድብ መንግስቲ ካልእ ሕቶ ክኸውን ይኽእል እዩ። ውድባት መንግስቲ ንሕና ኣብ ውሽጥና ከም ተጋሩ ኮፍ ኢልና ንዘራረበሉ ክህሉ ይኽእል እዩ፣ ብዕሊ ንዛረበሉ ድማ ክህሉ ይኽእል እዩ። ጸገም የብሉ። ኣሎ ነጥብታት ኮፍ ኢልና ብኸመይ ከም ንፈትሖ ክንዘራረበሉ ይግብኣና። ብሶሻል ሜድያ ወፂኻ ትዛረበሉ እውን ዘየስግእ ዘየፍርሕ ነገራት እውን ተተዛረብናሉ፣ ደፈኖ ድፈኖ ሸፍኖ ዝበሃል ነገር ኣይክህልወናን እዩ። ስለዚ እሳቶም ንቐደም ኣብ ከምዚ ሽግራት ፈቲሖም ተዝመፁ እሞ ንዓና ድሕሪኡ ምስ ወሰኑ እሳቶም እንታይ ዓይነት ሕብረተሰብ እዮም ክኾኑ እሞ ንኢ ድሕሪኡ ብምንታይ ኢና ሓወነት ምስኣቶም ክንገብር ተዝነግሩና ጽቡቕ ነይሩ፣ ንጽር ዝበለ ማለት እዩ። ኣነ ዘይርድኣኒ ዘሎ ግን ነንሕድሕዶም እንዳተባልዑ፣ ብሃይማኖትን ብገለ እንዳተባልዑ፣ ብኣውራጃን ብትውልድን እዚኦም ክጓሓፍ ኣለዎም፣ እዚኦም ክጓሓፍ ኣለዎም፣ እዚኦም ክፀንቱ ኣለዎም፣ እዚኦም ክድምሰሱ ኣለዎም እንዳበሉ ንዓና ንህዝቢ ትግራይ ኣፅኒቶሞ ቅድሚ ንሳቶም ምፅንናቶም ነንሕድሕዶም ኣይተፀናተቱን ወይ ድማ ኣይተጠፋፍኡን። ንህዝቢ ትግራይ ግን ኣፅኒቶሞ እዮም፣ ኣጥፊኦሞ እዮም ብናቶም ኣይዲዮሎጂ። ብኤርትራውያን ዝመፀ ኣይዲዮሎጂ እዩ ህዝቢ ትግራይ ጠፊኡ ዘሎ። ስለዚ ንሕና ሲ ስጋብ መዓስ እዮም ኤርትራ ዝበሃል ኣይዲዮሎጂ፣ ኤርትራውያን ዝበሃል ኣይዲዮሎጂ ንዓና ሕማም ሕማም ኮይኑና ክነብር ስጋብ መዓስ እዩ? ብመንነትና፣ ብህላውነትና፣ ብሃገርና ቅድሚ ሕጂ ኮፍ ኢሎም ኣብ መቐለ መዓት ፈላጣት ተጋሩ ተዛሪቦም እዮም። ስጋብ መዓስ ኢና ንሕና ናይ ኤርትራውያን ደጀን ኮይንና ክንነብር ኢሎም እዮም፣ ኣቐሚጦምሎም እዮም። ዋላ ንመንግስቲ ትግራይ ከማነ መዓስ እዩ፣ ስጋብ መዓስ እዮም ክትፈላልዩና፣ ስጋብ መዓስ ኢና ንዖም ክንሕሉ ክንነብር ኢሎም እዮም። እዚ ከዓ ተመሊሰ ክነግረኩም እቲ ናይ ቀደም ናይ 100 ዓመት ዝነበረ ኣይዲዮሎጂ ኣንድነትን ራቢጣን ዝበሃል ኣብኡ ዘለዎም ሽግር ናባና ዘምፅዎ ዘለዉ እዮም። ንሕና ናይ ባዕልና ህላውነትና ኢና ክንሓስብ ዘለና። ኣነ ንዓይ ተግድሰኒ ትግራይን ህዝቢ ትግራይን ጥራይ እዩ። ናይ ህዝቢ ኤርትራ ሽግሩ ባዕሉ ይፍታሕ። ተሓዋውስና ዘለኹም፣ ኣብቲ ውድብ ዘለኹም፣ ኣብቲ ቃልሲ ዘለኹም ኣሕዋትና እዮም እንዳበልኩም ርእስና ትሕምሙና ዘለኹም ድማ እቲ ሕውነት ትብልዎ ዘለኹም ከምዚ ሕጂ ምፅእዎ ዘሎ ሳሚ ማለት እዩ። ሳሚ ከም ውልቀ ሰብ ኣነ ፀገም የብለይን ምስኡ፣ ይፈልጥ እዩ። ናይ ኣግኣዚ ሃገር ክንገብር ኢና ዝብል ዋላ እንተኾነ ከማኒ ዋላ ከም ዘይድግፎ እውን ይፈልጥ እዩ። ኣነ ኣግኣዚ ጥራይ ኣስላም ነስላም፣ ክርስትያን ጥራይ ኮይኖም ነስላም ከጥፍኡ ዝብል ኣግኣዚ ኣተሓሳስባ ኣይድግፎን እየ። ንሕና ግን ከም ተጋሩ ግን ኣግኣዝያን ኢና፣ ካብ ቀደምና ኣግኣዝያን ኢና። ታሪክ ብታሪክና ማለት እዩ። ተጋሩ ተባሂሎም ርኢኹሞም ኢኹም። ሕጂ ኣምፂኦሞ ከማኒ ካብቶም ሓደ ሽዱሽተ ኣብ ዓለም ኣለዉ ዝበሃሉ ታሪክ ዘለና ህዝቢ ኢና። ስለዚ ጋና ታሪክና ንሕና ናይ ባዕልና ታሪክና ዘይፀገብናዮ፣ ዘይፈለጥናዮ፣ ዘየፋለጥናዮ ንዓለም ብተጋሩ ከማን ሕጂ እዩ ፈሊጡና ዓለም። ተጋሩ መን እዮም ሕጂ እዩ ፈሊጡና። ሕጂ ታሪክና ባዕላቶም ኣምፂኦም ይነግሩና ኣለዉ። ስጋብ ክንደይ ጠንካራ ህዝቢ ከም ዝነበረ ይነግሩና ኣለዉ። ስለዚ ንስኻትኩም ናፍትን ናፍትን ተፀጉዑና ዘለኹም፣ ኣብዛ ሰዓት እዚኣ ክተፀጉዑና ትደልዩ ዘለኹም ሰባት ካብ ምንታይ ተበጊስኩም ኢኹም? ኣነ ክርዳኣኒ ኣይክእልን። ምክንያቱ ህዝቢ እዩ ዝውስን ክትብሉ ፀኒሕኩም፣ እንደገና ድማ ውድብ ወሳኒ ክትገብርዎ እንድሕር ክኢልኩም ትኽክል ኣይመፅእን እዩ። ምክንያቱ ህዝቢ መሰል ኣለዎ። ኣብቲ ዝኾነ ሰዓት ከዓ እንደገና ነቲ ዝራመድ ዘሎ ሓሳብ ተዘይደጊፍዎ ክቃወም ክኽእል መሰል ከም ዘለዎ ክንርስዕ የብልናን። ምክንያቱ ኣብቲ ዓዲ ዴሞክራሲ ወፂና እዚ ኩሉ ንህዝቢ ትግራይ ድምፅና ክነስምዕ እንከለና ዴሞክራሲ ስለ ዘለና እዩ። ሕጂ ንስኻትኩም መፂኹም እዚ ኩሉ ኣብዚ ኩሉ ኤሮጳን ኣሜሪካን ዲያስፖራ ዘሎ ወፂኡ ድምፂ ንህዝቢ ትግራይ ዝኾኖ ንስኻትኩም ሕጂ መፂኹም ድምፂ ክትዕፍንዎ ኣይትኽእሉን ኢኹም። ኣይንቕበለኩምን። ኣነ ብወገነይ ኣይቅበለኩምን እየ። ምክንያቱ ናይዚ ዲሞክራሲ ኣብ ወፃኢ ዓለም ዘሎ እዩ ንህዝቢ ትግራይ ከድሕኖ ክኢሉ ትሕቲ ረቢ ማለት እዩ። ረቢ ስለ ዝሓገዞ። ምክንያቱ እቶም ኣብኡ ዘለዉ ምሳኻትኩም ብሄር ብሄረሰባት ይኹኑ ኤርትራውያን ይኹኑ፣ ኤርትራውያን ይኹኑ ህዝቢ ትግራይ ክጠፍእ ኢሎም ደገን ውሽጥን ዘለዉ ተሓባቢሮም ኢኹም እዮም፣ ተሓባቢሮም እዮም። ወላቶም ሰለይቲ ወላቶም ኣብ ደገ ኮይኖም ከማነ ኢንፎርሜሽን ዝህቡ ስጋብ ሕጂ ስቲል ዘለዉ ነይሮም ኣለዉ እውን ስጋብ ሕጂ ስርሖም ሰሪሖም እዮም። ስለዚ ሲ ንሕና በቲ ናይ ወፃኢ ዘሎ ዲሞክራሲ ኦ ኢሉ ሰብ ኡ ኢሉ ወፂኡ ዓለም ሙሉእ ፈሊጡሉ እንደገና ሕጂ ተመሊስኩም እንደገና ናብቲ ዝነበሮ ጉድጓድ ክዕበጥ ሓሳቡ ከየብርክት ከምዚ ሕጂ ትማሊ ሓፍትና መፅያ ዝበለቶ ብናይ ውድብ ኣተሓሳስባ ፋናቲክ በቃ ሓንቲ ውድብ በቃ ጥራይ ንሳታ ውድብ ዝበለትካ ከም ፈረስ፣ ፈረስ ንኣብነት ካልእ ከይርኢ ጌርካ ከምዚኣ ጌርካ እንድሕር ወሲድካዮ እሳ ናፍቲ ናፍትን ኣይርእን እዩ። ከምኡ ኣይሰርሕን እዩ፣ ኣይጠቅምን እዩ። ከምኡ ዓይነት ኣለኩም ተኾንኩም ኣብ ውድባት ግደፍዎ። ኣይጠቕመኩም፣ ኣይረብሕን እዩ። ክፈትዎ። ኦፐን ማይንድ ኩኑ። በቃ ንሰብ ተቐበሉ፣ ሓሳብ ተቐበሉ። ምክንያቱ ኣይጎድኣኩም እዩ። ትማሊ ኢልና ኢና ነፃ ተገዲፍካዮ ኢኻ ሓደገኛ ዘይኮነ። ክትዓብጦ ተዓብጦ ተዓብጦ ግን መጠረሽትኡ እንታይ ከም ዝሰርሐልካ ብውሽጢ ርኢኹሞ ኢኹም። ብድሕሪኹም መፂኦም እንታይ ሰሪሖምልኩምን ርኢኹሞም ኢኹም። ስለዚ ንሕና ካብዚ ተመክሮ እዚ ተማሂርና ነፃነት ክንፈቱ ኣለና፣ ነፃነት ክንህብ ክንክእል ኣለና፣ ነፃነት ክነስተማቕሮ ኣለና። ኣብ ነፃነት ዘሎ ጣዕሚ ክንፈልጦ ኣለና። ሰላም እዩ ዘምፅእ ነፃነት እንድሕር ኣሎ ኮይኑ። እንድሕር ንሓደ ንሓደ ክጭቆኖ እንድሕር ዝሓስብ ኮይኑ ብናይ ኤርትራውያን ዝመፀ ማለት እዩ። ንሳቶም እውን ንባዕሎም ብጣዕሚ ኢኻ ትሓዝን ብኣቶም። ምክንያቱ ብጣዕሚ ክንደይ ካፓሲቲ ዘለዎም ነቲ ካፓሲቲ ናቶም ከይጠቐሙ ኣብ ምብትታትን ኣብ ምውንጃልን እሱ ከምዚ እንዲ እዚ ከምዚ ይበሃል ይውዕሉ ኣለዉ። ከም ህዝቢ መጠን ሓቢሮም ኣስላማይ ይኹን ክርስትያን ይኹን ዝተፈላለየ ኣይዲዮሎጂ ዘለዎ ኮይኑ ኣብ ሓደ ጣውላ ኮይኖም ነታ ዘላ ሃገር ነቲ ዘሎ ስርዓት ከመይ ገይሮም ከራምድዎ ተዝኽእሉ ወይ ተቃወምቲ ኮይኖም ግደፍዎም እሞ እቶም ደገፍቲ፣ ደገፍቲ ደኣ ኢሳያስ ይሕሸና ኢሎም እንድዮም። ነቶም ደገፍቲ እውን ክቃወሞም ኮይኖም ሓደ ኤነርጂ ተጠሚሮም ንዕኡ ንክውግዙ ደኣ ምሓሸ እምበር ኣብ ህዝቢ ትግራይ ስሪኦም ከልዕሉ ከርእዩ ክውዕሉ ጠቕሚ የብሉ። ምክንያቱ ህዝቢ ትግራይ እታ ናይ ትግራይ ሽግርን እታ ዓዱን ባዕሉ እዩ ዝፈልጣ፣ ባዕሉ እዩ ከራምዳ ዝኽእል። ስለዚ ነቶም ንዓና ኣብ ክልተ ትውልዲ ኣለዉ ትብልዎም ብክልተ ትውልዲ ከም ምዃኑ ኮይኖም ወላ ንመጻኢ እውን ብትውልዱ ክነኣኣሱ ዘይኮኑ ብትውልዶም ኮሪዖም ዝኸድሉ ተሓቢኖም ዝኸድሉ ሙሽ ዶ ኣዲኡ ኤርትራዊት ተኮይና ሓፍ ከብሎ ኣቦኡ ትግራዋይ ተኮይኑ ነቲ ናይ ትግራዋይ እንዳናኣሰ ኩሉ ግዜ እቲ ናይ ትግራዋይ ኣይደንቲቲ እንዳደምሰሱ እዮም ዝኸዱ ንሳቶም። ኣነ ይፈልጦም እየ ብዙሓት ንእሽተይ ተለያቶም እታ ናይ ትግራይ ንዓኣ ክድምስ እዞም ኩሎም ዝፃረፉ ክነግረኩም እዞም ኩሎም ወፂኦም ዝፃረፉ ኪዱ ሕተትሎም ተጋሩ እዮም። ቀንዶም ተጋሩ እዮም። በዓል መን እያ ትበሃል እዚኣ ስቶም ሳልሕ፣ በዓል ናስር ዑመር፣ በዓል ገለ ወላቶም ክርስትያን ከማነይ ኩላቶም ኩሎም ቀንዶም ተጋሩ እዮም። ውሽጦም ተጋሩ እዮም፣ ግን ናይ መንነት ሽግር ዘለዎም ሰባት እዮም። ኤርትራውነት ክበሃሉ ዝደልዩ ሰባት እዮም። እታ ናይ ትግራይ ትበሃል ክድምስስዋ ዝደልዩ እዮም። ኣዲኣ ጓል ወልቃይት ዋና ሻዕብያ ዝነበረት ኣብ ኤርትራ ኮይና ነዚ ኩሉ ሰብ ተባሳበሶ ዝነበረት ትግራወይቲ ንሳ ሻዕብያ ሻዕብያ እንዳበለት ዝሞተት ኣላ እያ። ግን ከም ኤርትራውያን ጥራይ ኮይኖም እዮም ዝዛረቡ። እታ ናይ ትግራይ ክድምስስዋ እዮም ዝደልዩ። በቃ ከምዚ ምሸለካ ከምኣ እዮም ዝደልዩ። እዚ ንባዕሉ ሽግር እዩ። ኤርትራዊ ተልዩካ መንነትካ እዩ ኩርዓሉ፣ ትግራዋይ ትግራውነት ተልዩካ ኩርዓሉ። ትግራዋይ ሙሉእ ተኾንካ ከዓ ኣብ ውሽጢ ኤርትራዊ ተሓቢእካ ትኸደሉ እንታይ ኣለካ? እንታይ ሽግር ኣለካ? ትግራዋይ ኢልካ ኮሪዕካ ዘይትኸይድ እንታይ ፀገም ኣለካ? ወላ እንሻላ እታ ናይ ዓለም ዝደኸየት ሃገር ዘይትኸውን ዓደ እያ። ንዓይ ዓደ እያ፣ ዓደ ኣቦይ፣ ዓዲ ጥንተይ። ማንም ሃገር ድኻ ነይሩ። በዓል ኢማራት ርኢኹሞም ሕጂኦም እንታይ ነይሮም ትማሊ? ብቐዳማይ ናይ እንግሊዝ ሃገር ናይ ቀደም ዶኩመንት ናይ ኣቦታቶም ኣርእዮሞም ክዓብዱ ደልዮም። 50 ዓመት እኳ ኣይገበሩን እዮም። ዱባይ መዓስ እያ ሳሕራ ነይራ፣ ሕጂ ከምዚ ኮይና ዘላ። ኣቦታቶም ኮፍ ኢሎም ሩዝ እንዳበልዑ ኢዶም ተጨማሊቁ ከምዚ ገይሮም እንዳበልዑ ፊልሚ ዶኩመንት ኣምፅኦምሎም። በቃ እዞም ሕጂ ዘለዉ ፈናኒ ንሃፍታትም ማንካ ከምዚ እንዳገበሩ ዝበልዑ ምስ ረኣይዎ ተፀሊሎም። ናበይ ታሪኽካ እንድዩ? 100 ዓመት እኳ ዘይገበረ እንታይ ኣለክሞ? እቲ ማዕረይ ተኣትዊ ብዚ ኤርትራዊት ኪድ እንዶ ይውፅእ። ሶ 100 እኳ ዓመት ዘይገበሩ። ስለዚ ጋና በቲ ዝነበርዎ ታሪክስ ክሓፍሩ ጀሚሮም። ምክንያቱ ሕጂ ሃፋቶም እዮም ብወርቂ ማንካ ይበልዑ፣ ብወርቂ ሸሓኒ ዝበልዑ ስለ ዝኾኑ እቲ ናይ ኣቦታቶም ትማሊ 30፣ 40፣ 50 ዓመት ዝገበረ ከሕፍሮም ጀሚሩ። ታሪኾም እቲኦም ታሪኾም ግን ሰኒዶምሎም እዮም። ሕጂ ደኣ ወላ ናይ ዝነውሐ ፎቅ ይሃለ ኣብ ዱባይ እምበረይ ትማሊ ቅድሚ 40፣ 50 ዓመት ኣብ ሳሕራ እግርኻ ብዘይ ጫማ ኣብ ሳሕራ ትኸይድ ዝነበርካ ሰብ ኢኻ። ግመል ትስሕብ ዝነበርካ ኢኻ። እዚ ድማ ክሕፍሮም ኣይግባእን። ምክንያቱ እንታይ ኣምሲሎም ኣለዉ? ኢማራት ዱበይ እንታይ ገይሮም ኣለዉ? ሕጂ እቲ ቀንዲ እሱ እዩ። ነርና ኮይንና እዩ እቲ ቀንዲ። ንሕና ድማ ሃገርና ድኻ ነይራ ክትከውን ትኽእል እያ። ኣብዚ ሰዓት በፂሓ፣ ኣብዚ ሕጂ ተወቅዐትሉ ድማ ናብ ፅቡቕ ምዕባለ በፂሓ ነይራ። ስለ ዝሓሰዱና፣ ስለ ዝቐንኡልና ድማ መፂኦም ድምፅማፃ ኣጥፊኦም ተዓዲ ሓሙኽሽቲ ገይሮማ። ክትስእ እያ ግና። ምክንያቱ እቲ ዝሰርሖ ትግራዋይ እዩ። እቲ ዘማዕበሎ ትግራዋይ እዩ። ሕጂ እውን ክሰርሖ ይኽእል እዩ። ሓንጎል እንድሕር ኣሎ ኮይኑ፣ መንነቱ ዘኹርዖ እንድሕር ኮይኑ ክገብሮ ይኽእል እዩ ማለት እዩ። ስለዚ እዚ እዩ ዝመስል ናይ ሎማዓንቲ። እቲ ክብሎ ዝደለኹ ድማ እቲ ኣብቲ መንጎ፣ ኣብ መንጎና ዝረኣይ ዘሎ ማለት ትግራዋይ እንድሕር ኮይኑ፣ ብልፅግና ደጋፋይ እንድሕር ኮይኑ፣ ኣነ ሕሊፎም ዝሃቡ ንዓይ ብጣዕሚ እንድዮም ዝሕዝኑኒ። ግን ብልፅግና ኮይኖም ኢልና ንሕና ኣብ ጥፍኣት ክነብፅሖም ንፍርጅ እንድሕር ኮይና፣ እቶም ኤርትራውያን ዝቐተሉና ዝሓረዱና ድማ ኣሕዋትና ንብሎም እንድሕር ኮይና፣ ብኸመይ ዓይነት እዩ ዝረኣይ? እዚ ከዓ ክትነግሩኒ ይደሊ እየ። ብኸመይ ዓይነት ኢኹም ትርእይዎ? ትግራዋይ መን እዩ ዝበሃል? መለስ ዝበሃል ቆልዓ መጀመርታ ምስ ብልፅግና ነይሩ፣ ድሓር ግን ንህዝቢ ትግራይ ክቃለስ ጀሚሩ። ግን ስቲል ስጋብ ክንደይ ባንዳ እንዳተባሃለ ነይሩ እዩ። ነቲ ኣብ ኤርትራ ኣብ ትግራይ ኮይኑ ዝቀተለ ኤርትራዊ ኣብ ኢንተርቪው ዝገበርዎ ወታደር ግን ንስኻትኩም እኮ ኣሕዋትና ኢኹም ተባሂሉ። ንስኹም እኮ ኣሕዋትና ኢኹም፣ ኪዱ ንኣሰና፣ ናይ ኣሰና ቲቪ ስምዕዋ። ኣሰና እኮ ምሳዕኹም ንዓኹም እኮ ላሕ ኢልኩም። ኣነ እቲ ተዛራባይ ኤርትራዊ እምበር ትግራዋይ ክኸውን ኣይክእልን እዩ። ክኸውን ኣይክእልን እዩ። ናይ ኤርትራ ረብሓ ዘራምድ ዘሎ እዩ እቲ ብድሕሪት ኮይኑ ዝዛረብ ዝነበረ። ናይ ትግራዋይ፣ ናይ ተጋሩን ናይ ዘን ኣዴታትና ተደፈራ ረብሓ ተዝፈልጥ ነይሩ፣ ንዓኣቶም ከምኡ ፖለቲካ እዩ ክትብሉኒ ኢኹም። ፖለቲካ እዮም ዝሰርሑ ዘለዉ ፖለቲካ። ኣነ እዚ ከምዚ ዓይነት ፖለቲካ ኣይርድኣንን እዩ። ኣይትሓዙለይ፣ ፖለቲካ ክብሎ ኣይክእልን እየ። ኦኬ፣ ጆን ትድውል ኣለኻ። ክትድውሉ ከለኹም ስለ ካብቲ ማሰንጀር ስለ ዘሎ ድምፂ ክጠፍአኒ እዩ። ሃሎ? ሰላም፣ ሰላም፣ ወጣ። ሰላም፣ ሰላም። ሰዓዳ፣ ከመይ ቀኒኺ? ሰላም ጆን፣ ከመይ? ደሓን ዲኺ? ደሓን እየ፣ ኣልሓምዱሊላህ። ብጣዕሚ፣ ብጣዕሚ፣ ብጣዕሚ ደስ ይብል። ኣገላልጻኺ ጽቡቕ እዩ። ብጣዕሚ ከም ዝበልክዮ። ሓንሳእ ድምጽኻ ናብታ ሽሙ ክገብራ እየ። ኦኬ፣ ሕጂ ተዛረብ። ኦኬ። ይስማዕ ኣሎ? እወ፣ ሕጂ ይስማዕ ኣሎ። ያ። ከም ዝበልክዮ ናይ ሰብ ተፈጥሮ፣ እወ፣ በዚ ተፈጥሮና እውን ይፈላለ እዩ። ያ። ስለዚ፣ እቲ ሓደ ዝርድእ ኣሎ፣ እቲ ሓደ ንሑ ዝሓስብ ኣሎ፣ እቲ ሓደ ከዓ ምንም ብዚኣ ጥራሕ ሓሲቡ ወይ ከለሊ ተለኻቢጡ ክዝነብር ስለ ዘሎ፣ ያ። ኣርሒቑ ዝሓስብ ሰብ ኩሉ ግዜ እናተጎድአ እዩ ዝነብር። ክንደይ ኢልካ እዩ ይብሉ ነይሮም። ናይ ለባምን ናይ ዓሻን ክጉሂ እቲ ለባም እዩ ይብል። ወይ ያ። ደሞ ወለድና ክብሉ ከለዉ፣ እወ። ዝባን ዓሻ ምስ ተወቅዐስ ልቢ፣ ማነው፣ ልቢ ለባም ቆሰለ ይበሃል ማለት፣ ሰንበረ ይበሃል ማለት እዩ። ስለዚ እወ፣ እወ። እቲ ዘራረባ ትኽክል እዩ። ግን እንታይ ኣሎ ይመስለኪ? ልክዕ ኢኺ፣ ኣብዞም ኤርትራውያን ኣብ ትንታሽ ምኸብል እሞ፣ ልክዕ ኢኺ ማለት፣ ኣብ ዝኾነ ትግራዋይስ ንኤርትራ ከይዱ ወይ ከም ከተማ ድዩ ገለ ድዩ ክነብር ወይ ናይ ዝኾነ ሸቐጥ ድዩ ወይ ስራሕ ድዩ ክነብር ዘይኮይኑ፣ ከምቲ ኣብቲ ዓድና መፂኦም፣ ከምቲ ኣብቲ ሽረ ዓዲ ክመፂኦም፣ ንሕርሻ ድዩ፣ ንከፍቲ ድዩ፣ ንኑሮ ድዩ ዝነብሩሉ ንሳቶም፣ ከምኡ ሕርሻ ኣይኮነ ወይ መሬት ዝወሃቦ ነገር ዝኸይድ ትግራዋይ የለን ኤርትራ። ግን ክርድኦም ይግብኦ ነይሩ። ስለ ዘይርድኡ ግን፣ የተዓባበያ ይበድልካ እንድየ ተዓባቢኦም በዲልዎም፣ ክምኩሑ ይነብሩ ዝበልክዮ ይምኩሑ ኣለዉ። ግን መፍትሒ እንታይ ኢና ክንገብሮ እዩ? ሕጂ ሓደ ነገር ሕማቕ ናትካ እንተኮይኑ እንታይ ኢኻ ክትገብሮ? ጎረቤት ኮይንካ ጎረቤት ኣይትቐይር። ለምሳሌ ኣብ ሶማልያ ዝነበረ ክነግር፣ ሶማልያ ብምፍራሳ ናይ ኢትዮጵያ መንግስቲ ወይም ደሞ መለስ ኮይኑ እዩ፣ መለስ ዝነበሮ ወይም ደሞ ናይ ህወሓት መራሕቲ ጀነራላት ዝነበሩ፣ ጀነራል ነብሲ መሓሮ፣ በዓል መን ሽሙ እዚ፣ ጀነራል እቲ ዝሞተ ማለት እዩ፣ መን ሽሙ? ሰዓረ? ኣብርሃ ኳርተር ማለት እዩ። ኦኬ። ጀነራል መን? ጀነራል ኣብርሃ ኳርተር። ኦኬ፣ ያ። ኣብርሃ ኳርተር። ያ። እወ። እሊ ንሳቶም እዮም ኣፅርዮሞ እምበር ሶማልያ ዳርጋ ካብ ጅቡቲ ጠረፍ እስካዕ ኬንያ ጠረፍ ብዘይ፣ በቃ ካብ 900 እስካብ 800፣ እንተበዚሑ ከዓ እስካብ 1000 ኪሎ ሜትር እዩ። እዚ ኩሉ ጠረፍ፣ ዓጋሕድ ዝበሃሉ ገለ በዞም ምዕራብ እናተኸፈሉ ብግብፂ ይኹን ተኣሽሙ ኣብኡ ዶክመንቶም ይርከብ ነይሩ። ኣነ ኣብ ሶማልያ ኢትዮጵያ ጅጅጋ ስለ ዝነበርኩ። ያ። ስለዚ ኩሉ ወታደር በረኻ እዩ። ኣብ ኬንያ ኸ ኣብተን ክልተ ኬላታት ዝኣተዋ ኣብኣ እንተዘይኮይኖም ካምባላቶም ካምቦም ክበልዕ ክሰቲ ክዝናኑ እዩ ዝውዕል። ምክንያቱ ሕጋዊ መንግስቲ ኣሎ። በዚ ከይትሕልፉ በዚኣ እንተመፂኦም ጠቆሙና ይበሃሉ፣ ብስልኪ ይደዋወሉ። በቃ ንሱዳን እውን፣ ንሱዳን ድማ ክፍቲ እዩ ነይሩ። ስለዚ ኣብ ኤርትራ እውን ደሞ ኣይ ቲንክ ከምኡ እዩ፣ ልዕሊ ሽሕን ገለን ኪሎ ሜትር እዩ ክህልወና ምስኣቶም እውን ቦርደር። ዝኾነ ንሓዋሩ ትኽክለኛ መንግስቲ ኮይኖም ዝቕፅሉ፣ ናባና ሽግር ዘይፈጥሩልና፣ ዘይስደዱ እውን፣ ዘይሽግሩና እውን፣ ዘይወሩና እውን እንተዝኾኑ ነይሮም ፅቡቕ እዩ ነይሩ። ከም ትብልዮ ዘለኺ ደንበር ደንበሮም ሒዞም ያ። ንከባበር። ኣብዚ ዘለኹሞ ትመፁ፣ ኣብ ዝደለናዮ ከዓ ትመፀኩም፣ ፅቡቕ ምትከባበርና ነይራ። እዚ ግን ክገብርዎ እዩ ተፈቲኑ እውን እዩ። ልዕሊ 100 ዓመት ተፈቲኑ እዩ ክነግረኪ። ያ። ቅድሚ ጣልያን ብሙሉኡ ዘሎ እዚ ሓማሴን ኣይትበልዮ፣ እንተ ኣሽሙ ኣይትበልዮ፣ እዚ ኣከለ ጉዛይ ኣይትበልዮ፣ ኩሉ ኣብ ሽረ እዩ ዘሎ ወሪዱ። እስካዕ ወልቃይት ዘሎ ሰፊሩ ሳልሳይ ትውልዶ ይቆጽር ክነግረኪ። ኣብኡ ኣሎ ከይዱ ብሽግር እዩ ተሰዲዱ እምበር፣ ኣብኡ ቀሪ እምበር፣ ፈትዩ ወይ ሃፍታም ኮይኑ ኣይኮነን። ያ። ሓደ ብጣልያን እውን ዓስከራት ኮይኖም መፂኦም፣ እዚ ኩሉ ተዋግኡና ኣቦታትና ኣብ ዓድዋ ይኹን ኣብ እንተ ኣሽሙ ይኹን ኣብዚ ኩሉ ጦርነት ኣቦሓጎታትና ሓመደ ፈንጮም ከቢድ መስዋእትነት ዘኽፈልዎ እዞም ዓስከራት እዚኣቶም፣ ተዛረብቲ ትግርኛ እዮም መሪሖም። ጽናሕ፣ ጽናሕ። ሽዑ እውን ደምና ኣፍሲሶምና ማለት እዮም። ሽዑ እውን እወ፣ እንታይ ትቕልድ ኣለኺ? እያንዳንዱ ናይ እንዳባ ሓጎና ገዛ ክነግረኪ፣ ኣብ ዛና ማለት እዩ፣ ወንዱ ዛና ዝበሃሉ ምስ ቱርኪ ተዋጊኦም፣ ንቱርኪ ንጣልያን ጥዓው ኣቢሎሞም ምስ ኣሉላ ኮይኖም፣ ዳሕራይ ከዓ መሪሖም፣ ኣባ ሃይለ ስላሴ ክመፁ ከለዉ መሪሖም ሰለልቲ ብሙሉእ ኣበይ ከም ዘላ ኣበይ ከም ትንበር መፂኦም ኣቃፂሎሞ። ለማርያም ደረኸርበ ኣብኡ ነይሩ፣ ተኣሽሙ ንሶም እዮም መስሪሖሞ ተባሂሉ ተቃፂሉ እቲ ቤተክርስትያን ማለት እዩ። ስለዚ ገዛውትና ከይቀረ ኣብዛና ከይዶም ኣቃፂሎሞ። መን መሪሕዎም? ንሳቶም። ኤግዛክትሊ ከዓ ሕጂ ደቂ ሓወቦታተይ ኣብ ገዝኦም ደቂሶም እናሃለዉ ቆልዑ፣ ዕድመ ቆልዑ ቀቲሎሞም ከይዶም። ዝሰማዕናዮ እዚ ብጭሩ ዘለና መርካት ዘይሰማዕናዮስ ብምንታይ ክንረኽቦ እቲ ሃገረሰብ ትፈልጥዮ ዘለኺ ማለት እዩ። ስለዚ ክንደይ ጉድ ኢና ክንሰምዕ። እዞም ሰባት እዚኣቶም እንታይ እሞ ማለት ልዕሊ 300 ዓመት ካብ ቱርኪ ጀሚሮም ድቃስ ዝኸልኡና ሰባት እዮም፣ መንገኛ ኮይኖም። ሕጂ ግን ክብለካ፣ እታ መፍትሒ እንታይ እየ ዝብላ ኣነ፣ ሕጂ መፅኦም ወሪሮምናስ ምስ ኣምሓራይ ኮይኖም፣ ምስ ተኣሽሙ ኮይኖም መፅኦም ወሪሮምና፣ ንሕና ነፃነት ብዝሃብናዮም ተሰዊና። ጀነራል ምግበይ ዝበሎ ሰሚዕክዮ ኢኺ፣ ደጋጊምኪ ስምዕዮ፣ ሰሚዐዮ እየ። ደጋጊምካ ክትሰምዖ ከለኻ እዩ ዝርዳእካ። ስለዚ ነጥቢ ብነጥቢ ማለት እዩ። ስለዚ እዞም ሰባት እዚኦም ባዕሎም ክኽእሉ ኣይኽእሉን። ነፃነት ዘውሃቦም ትግራዋይ እዩ። ንሳቶም ይዋግኡ ይበሉ እምበር ካብ ጉድጓድ ወፂኦም ኣይፈልጡን ነይሮም። ካብ ሳሕል ወፂኦም ኣይፈልጡን ነይሮም። ካብ ሓንቲ ከተማ፣ ሓንቲ ወረዳ ኣይኮነን ዓዲ ዃላታ ጫፍ ዘላ ሒዞም ኣይፈልጡን ቅድሚ ኣዲስ ኣበባ ምፍራሱ። ትግራይ ግን 3 ዓመት ሙሉእ ነፃ ነይራ ብደርጊ ግዜ እውን ማለት እዩ። ኣይተዋግኡን እየን፣ ኢና ተዋጋእና። እዚ ጉራ እዩ። ስለዚ ብከቢድ መሳርያ ኮይኖም ማእኸል ከተማ ይወቕዑ ነይሮም እምበር ካሊእ ማለት ኣይተዋግኡን ኣየፍረሱን ኣይብልን ዘሎ። ግን ዝሓዝዋ ወረዳ፣ ዝሓዝዋ ኣውራጃ ከተማ ኣይነበረትን። ቅድሚ ትግራይ ብምሉእ 3 ዓመት ነፃ ክትወፅእ ከላ ማለት እዩ። ስለዚ እንታይ እዩ ጠቕልል ዝበለ መልክዑ መፂኦም ከስርሑና ይኽእሉ። እዞም ሰባት እዚኣቶም ሕጂ ከምታ ዘፍረሱና ንብረትና ክነምልስ ክንኸደ ኣለና፣ ክኸደ ኣለዎ ናይ ትግራይ ሰራዊት ነቲ ኣምሓራይ ጎንደር፣ ኣብ ጎንደር ዘሎ ንብረቱ፣ ጎንደር ዘሎ ትምክሕተኛ፣ እቲ ዝቐተለ፣ እቲ ዝሓረደ፣ ኣዴታትና ዝደፈረ በፍንጭኡ ተጎቲቱ ናብ ፍርዲ፣ ብፍርዲ፣ ንሕና ከምኦም ቀተልቲ ኣይኮነን፣ ብፍርዲ ተቐሪቡ ናብ ዓለም ኣቀፍ ፍርዲ ቤት ከይዱ ብወንጀለኛ ብጀኖሳይድ ክነቕርቦ ኢና። ተረዲኽኒ? ካሊእ ምስ ካሊእ ሒሳብና ክንወራረድ ኢና። በተለይ ምስ ጎንደር። ተረዲኽኒ? ካብኡ ሓሊፉ ከዓ ዝዓስከር ጣልያን ትምክሕተኛ ሓማሴናይ፣ ለማኒ ሓማሴናይ ክነግረኪ፣ ኣፍንጭኦም ኣብ ባሕሪ እተው፣ ኣብ ሰማይ እተው፣ ዋላ ስዑድያ እተው፣ ዋላ የመን ኣቲና ኣፍንጭኦም ሒዝና ናብ ፍርዲ ክነቕርቦም ኢና። ዕድመ ልክዖም ኣብ ፍርዲ ኣብኣ ተኣሲሮም ክሞቱ እዮም፣ ከምቶም ናዚ ማለት እዩ። ተረዲኽኒ? ዋላ ወዲ 100 ዓመት ክንሕዞም ኢና። ብድሕሪኣ ግን ከም መንግስቲ ኮይኖም፣ ከም ኤርትራውያን፣ ኤርትራ ሕብረተሰብ ከም መንግስቲ ኮይኑ ዝቕፅል ተስማዕሚዖም ብሃይማኖት የለ ብካሊእ ሽግር ከይፈጠሩ እንተቐፂሎም እሰየው፣ ሽግር የብሉን። ንሕና ደንበርና ዋላ ክንዓፁ ንኽእል ኢና። ግን ኣይገብርዋን። ፅባሕ ንግሆ ደሞ እንደገና እንተ ብጥሜት ድዩ እንተ ብስደት ድዩ ተመሊሶም መፅኦም እዮም መከራ ከብልዑና። ስለዚ ንዕራብ ድዮም ንካሊእ ድዮም ንቱርኪ ድዮም ንጣልያን ድዮም ዓስከር እናመፁ ካብ ዝሕዙና፣ ካብ ዘሽግርና ክንሕዛ ኢና፣ እታ ባሕርና ክንሕዛ ኢና። ምእንቲ ፀጥታና፣ ምእንቲ ድሕንነትና፣ ምእንቲ ናታቶም ድሕንነት እውን ክንሕዛ ኢና። ብድሕሪኡ ደሞ ብውሽጦም ምምሕዳሮም ባዕልቶም ይመሓደሩ፣ መስጊዶም የመሓደሩ፣ ቤተክርስትያኖም የመሓደሩ፣ ቀበሌኦም የመሓደሩ። እቲ ባሕሪ ግን ባሕሪ ኣቦታትና እዩ። ባሕሪ ዝሞቱሉ ኣቦሓጎታትና እዩ። ሓወልቲ ዘፍረስዎ ናይ ኣሉላ ኣብ ጊንዳዕ ክንሰርሖ ኢና ደጊም። እዚኣ ክንሰርሓላ ክንክእል ኣለና እምበር እናቆሰልና ኣይንነብርን ኢና። ኣብዚኣ ግን ነዙይ ተረዲእዎም ሓደ ሓደ እንተ ብውሽጢ ተንኮለኛታት ከም ዘለዉ ይርድኣኒ እዩ። እንተ ብውሽጢ ከም ዘለዉ ይፈልጥ እየ። ግን ተረዲእዎም ከዓ ካብ ልቦም ዘየዋፅእ ምዃኑ፣ መንነቶም ተጋሩ ምዃኖም፣ ካብ ትግራይ በተለይ ካብ ዓጋመ፣ ካብ ውቕሮ ክልተ ብላዕሎ፣ ካብ ተንቤን፣ ካብ ዓድዋ ዘይሰገረ፣ ካብ ኣኽሱም እውን ተወሰነት ምዕራብ ዘይሰገረ ዘይተወለደ ሰብ የለን። ኤርትራ ዝበሃል መበቆል ሰብ ኣይነበረን። በረኻ ዝነበረ እዩ፣ ጫፍ ዝነበረ እዩ። በቃ ኣብ ኤርትራ ተወሊዱ ሻውዓይ ትውልዱ ዝቆፅር ሰብ የለን። ኣርባዕተ ነጥቢ። ወይ ካብ ደንቢያ ዝመፀ ሓማሴናይ እንተዘይኮይኑ፣ ዓስከር ዝመፀ እንተዘይኮይኑ፣ እዘን ኣከለ ጉዛይ ዝበሃላ ናይ ዓጋመ ኣውራጃ ዝነበረት እያ። እታ ሰራየ ትበሃል፣ ባሕረ ነገስት ትበሃል ናይ ዓድዋ ኣውራጃ ዝነበረት እያ። ምስ ዓድዋ እሺ፣ ሓንቲ ክሓተካ፣ እዚ እቶም ትግርኛ ተዛረብቲ እዮም ትብለኒ ኣለኻ፣ ምሽ? ኩሉ ኤርትራ እዚ ዝበሃል ነገር የለን። ኩሎም እዮም መፅኦም ወሪሮምና። ስምዒ፣ በተለይ እቶም ኖ፣ ኖ፣ ኣይኮነን። ጽኖ፣ ኣነ ዝብለካ ዘለኹ ትውልዱ ትገልጾ ዘለኻ ሲ፣ ዘይውለድ የለን ሕራይ ካብ ትግራይ ንበል እሞ ንሳቶም እቶም ካልኦት ብሄራት ካበይ እዮም መፂኦም? ኦኬ፣ ካልኦት ብሄራት ክነግረክ ማለት እዩ። ትግረ ልክዕ ከማን እዩ፣ እቲ ናይ ኣግኣዚ፣ እቲ ናይ ሳባ ዘርኢ እዩ ክነግረክ፣ ትግረ ዝበሃል ማለት እዩ። እወ። ዲኽን ዶ? እወ። እው፣ እቲኦም ብሌን ከዓ ኣገው እዮም። ኣገው ከዓ ምስ ትግራይ ጎኒ ጎኒ ዝነበሩ፣ ኣብ ኣክሱም ዝነበሩ፣ ኣብ ተንቤን ይኹን ምስ ዝላሊበላ ኣከባቢ ዘሎ ኣገው እዮም። ናትና ኣሕዋትና እዩ ነግረክ። ያ። ቅማንት ዋላ ምሳና ዘዳውቡ እዮም። ምሳና ዘርኢ ዘለዎ ነግረክ፣ ምስ ናይ ኣክሱም ምስ ኣሽሙስ ኣለዎም እዮም ምሳና። ያ። እቲ ኩናማ እውን ልክዕ በቃ እዚ ናይ ምዕራብ ትግራይ ምስቲ ኣግኣዝያን ኮይኑ ጎኒ ንጎኒ ኮይኑ እቲ ናይሎቲክ እቲ ኩሽቲክ፣ ናይ ኩሽ ኮይኖም ሓቢሩ ዝነበረ ምሳና እዩ። መዋልድና መዋስብትና እዮም ኩናማ። ተረዲኽኒ? ካሊእ ካልኦት እውን ካልኦት ብሄረሰባት ኣለዉ፣ ንሳቶም ዘየፅናዕኽዎም። ካሊእ ለምሳሌ ከም ስለዚ ብሓፂሩ እስኻ ናትካ ትብሎ ዘለኻ ብምልኦም ብሄራት ዘለዉ ምሳና ይተሓሓዙ እዮም ማለት እዮም። ኣብ ኢትዮጵያ ኣብ ትግራይ ዘይውለድ ብሄር የለን። ምናልባት ከምዞም እቶም ተኣሽሙ ዝብሉ እዮም፣ እዞም ራሻዳ ድዮም ገለ ድዮም ዝበሃሉ ዝመፁ፣ ካብ ካሊእ ዝመፁ ቀረባ ግዜ ኤርሊ ክህሉ ይኽእሉ እዮም። እሳቶም ራሻይዳ እኮ ብዛዕባ በዚ ናይ ስዑድያ ገለ ዝመፁ እዮም። ንሳቶም ቀደም እውን ናብኡ እዮም ዝቐረቡ። ናብ በዓል የመን ገለ መስለኒ፣ ጌጋ ከይዛረብ። እወ። ንሳቶም እቲ ናይ ቀደም ትግርኛ ዝዛረብ ነበረ ማፕ ተሪኢኽዮም ቅድሚ 500 ዓመት ዝነበረ እቲ ሱዳን ገዳሪፍ ዝበሃል ብምሉኡ ትግርኛ ተዛረቢ እዩ ነይሩ። ክሳዕ ጥቓ ሱዳን፣ ካርቱም ጥቓ ማለት እዩ። እዚ ብምሉኡ እዚ እቲ መርዓሚር ዝበሃል ዘሎ ትግርኛ ዝዛረብ ዝነበረ ትግረ ዝነበረ እዩ። ኩሉ ነገር ኣሕዋትና እዮም ንሳቶም። ግን ብሰላም ተነቢሮም ብሰላም ይነበሩ። ሽግር የብልናን፣ ናይ ብሄር ሽግር የብልናን። ንሕና ካልኦት እውን ክህልዉ ይኽእሉ እዮም። ያ። ተረዲኽኒ? እወ። ጎን በጀ ምድር ዝበሃሉ እኮ የበጃ ምድር፣ በጃ ዝበሃሉ ኢዛና ብ290 ዓመተ ምህረት፣ 280 ኣትሒዙ ኢዛና ሳይዛና ኣብርሃ ኣፅብሃ ዝኾኑ ኣብ ዝነገስሉ ወቕቲ ዓሚፆም ብግብፂ እናተረድኡ ኣብዚ ኣስዋን ግድብ ዘሎ ሎሚ ኣብኡታት ይዕምፁ፣ ኣይንግዛእን ይብሉ ማለት ናትና ግዛኣት እዩ ነይሩ ክሳብ ሻው ማለት እዩ። ደሓር ስለ ዝዓመፁ መን ሽሙ ሳይዛና ከይዱ ግደፍዎም ኣብዮም ኣኪቦም ጥዎም ወጊእዎም ኣሸኒፉ 4000ን ገለመለን። እወ፣ ርኢኻ፣ 5 ደቂቕ ክበኩም ኢለሲ ረሲዐዮ፣ ርኢኻ? እዎ፣ 12 ደቂቕ ሓሊፍካ። በል ኣጠቓልል ኢኻ። ሓድሽ ሕጊ ጀሚርና ኣለና፣ 5 ደቂቓ ዝብል። ርስዕ ኣቢለዮ። እሺ፣ ኣጠቓልል። እንታይ ኢልዎም ምስ ኣምፀኦም ኣብቲ ሓወልቲ ተፃሒፉ እኒሄ፣ ከም ምርኮኛ ኣይረኣኽዎምን፣ ስዋ ከፍቲ ሓሪድና፣ ከፍቶም ኣጣሎም እናሃለዎም ከፍቲ ሓሪድና ስዋ ክንድዚ ገንኢ ጌርና ጠሚኦና ተቐቢልናዮም። ኣብ ጎንደር ከዓ ኣቕሚጦሞ በጃ ምድር፣ የበጃ ምድር፣ በጃ ዝበሃል ኣሎ ኣይኮነን ኣብ ኤርትራ እውን? እወ። ኣብኡ ዝኸደ እዩ። ስለዚ በጃ ዝበሃል እዚ ጎንደር ዘንሄ ናታቶም እዩ። ናይ የበጀ ምድር ይበሃል፣ የበጃ ምድር። ስለዚ ጥቕልል ብዘለ መልክዑ ያ። እቲ ኣግኣዚ ገለመለ እንዳብሉ ሽቅጥሉ ሓሰውቲ። ኣግኣዝያዊ ማለት ንኩሉ ዘኽበረ፣ ንኩሉ ዝሓዘ ጅግና ማለት ኣብ ሽረ ከዓ እዩ መሰረቱ፣ ኣብ ተኣሽሞ ኣይኮነን። ኣብኡ ድሄፍቲ ማይ ኣድራሻ ንሄ ግእዝ ቅድሚ 3500 ዝፀሓፍዎ ገንዘባት እኒሄኡ ተረኪቡ። ያ። ነዚ ማስረጃ ናብ ጥቕልል ዝበለ መልክዑ ነዞም ኤርትራውያን ሓፂሮም ዘይሕፀሩ ሰባት ክነብሎም ኣይንኽእልን ኢና። ነቶም ኣሕዋትና ዝብሉ ዘለዉ ንዖም ኣቕሪብና፣ ነቶም ሓሶት ዶክመንተሪ ሰብ ከይተቐትለ ሽረ ተቐቲሉ እንዳበሉ ናይ ሓሶት ወረ ፅልኢ ዝፈጥሩና ዘለዉ ንዖም ኢና ነዳጅ ነኽስኩሰሎም ዘለና። እዚ እቲ ናይ ሚኒሊካዊ ናይ ጣልያናዊ ዓስከር ናይ ሓማሴን ዝገብርዎ እዩ። ያ። ነቶም ኣሕዋትና ኩሉ ተሰየልና ክንሕዛ ኣለና። ድሓር ንዓቶም ሒዝና ክንሕዛ ኢና። ወሪሮምን ኣዮም ኣጥፊኦምና ኢና። ንሕና ከዓ ክንሕዛ ክነመሓድር ኣለና። ያ። ኤርትራ ዝበሃልስ ንዓንተ ዘይጥፊእና ንዓንተ ዘይተቆፃፂርና ክንነብር ኣይንኽእልን። ኣርባዕተ ነጥቢ ወዲአ ኣለኹ። እሺ፣ የቐንየለይ ጆን፣ የቐንየለይ ዝሓወይ። ረሲዐዮ፣ 5 ደቂቕ ኢና እኮ ጀሚርና ሕጊ። ምክንያቱ ንሕና ኣብዚ ዓዲ ኣብ ስዊድን ሲ ከምኡ ኢና ለሚድና፣ በቃ ጸጥ ኢልካ ክትሰምዖ ኣለካ፣ ስጋብ መጠረሽታ፣ ስጋብ ዝውድእ ዕድል ክትቦ ኣለካ። ሕጂ ድኳን ኣቲኻ ኣብ ስዊድን ንኣብነት ሓደ ሰብ ዝሓትት እንድሕር ኣሉ፣ ወላ ፍርቂ ሰዓት ይውሰደሉ፣ ሪጋ ከዓ ኮፍ ጠጠው ኢልካ ትጽበ፣ ኣይጭነቕን እዩ፣ ቀስ ኢሉ እዩ ንዕኡ እንታይ ከም ዝደለየ የብለሉ፣ የማልኣሉ፣ ወላ ሰዓት ይውሰድ ሪጋኻ ትጽበ። ከምኡ ለሚድና ኣብዛ ዓዲ ንሕና ጸጥ ኢልካ ትሰምዖ፣ ሓሳቡ ስጋብ ዝውድእ ማለት እዩ። 5 ደቂቃ ሕጂ ግን ከምኡ ኣይጠቅምን እዩ። ንጥቀመላ ኢና። ሃሎ? ሃሎ? ያ ሃሎ? ሃሎ፣ ከመይ ኣለኺ? ከመይ ደሓን ዶ? ጽቡቅ ኣልሓምዱሊላህ። ኣለና እግዚኣብሔር ይመስገን። ሕግና ጀሚርናያ ዘለና መደብና 5 ደቂቃ ጥራይ ካብ ኣይትሓልፍን። ድሕሪኡ ትዕጸው እያ። እሺ። መጀመርያ እንኳዕ ደስ በለና። ጽናሕ እስከ ድምፅኻ ከይዱ ሓንሳእ ይትለይ ወዲ፣ እወ። እወ፣ ሕጂ ስማዕ ኣለኻ። እወ፣ ስማዕ ኣሎ ሕጂ። መጀመርያ እንኳዕ ደስ በለና። ዘዝቐደመ ኣይኽፋእ። ኣሜን፣ ኣሜን። እንኳዕ ሓቢሩ እስቲ እንኳዕ ለውኡ ደኣ ንሃሉ እምበር፣ እወ። እዚ ከ ናይ መን ኮይኑ፣ መን ሓሲብዎ? ናይ ኣምላኽ፣ ናይ ህዝብና ጻዕርን ናይ ኣምላኽ ስራሕን እዩ እዚ። እና ነቲ ዝሰርሕዮ ዝጸናሕኺ ብጣዕሚ ነመስግን። ሕዚ፣ ንሕና ከም ተጋሩ፣ ከምቲ ሓወይ ዝብሎ ዝጸንሐ፣ ተተሓሓዘ እዩ እቲ ዘርኢ፣ ምስ ወሎ በልዮ፣ ምስ ጎንደር በልዮ፣ እዚ ጠፊኡና ኣይኮነን። እንተኾነ ግን ተዳጋጊሙና እዩ። ናህና ድዮም ዘይናህና ድዮም፣ እቲ ሽግር ኣብ ትግራይ ተዳጋጊሙና እዩ። እወ፣ እሱ ይኮን ተዳጋጊሙና ኤግዛክት። ድማ፣ እወ፣ ኤርትራውያን ይኹኑ ኣምሓሩ፣ ብፍላይ ኣብዛ ሰዓት እዚኣ ተገይራ ዝኒሃ፣ ትግራዋይ ዝብል ትግራይ፣ ናይ ትግራይ መሬት ዘኽብር መንግስቲ ንክመፀና ንፅሊ ነርና ኢና እውን። ያ። ናይ ትግራይ ህዝቢ ዘኽብር፣ ናይ ትግራይ መንግስቲ ዘኽብር፣ ምኽንያቱ ብመራሕቲ ኢና እውን ዝኹሉ ኮይኑና ዝኒሀ። ዋ፣ ሎሚ ኸ እንታይ ክንደግም? ሓወይ ንሓፍተይን ክንብል ዶ? ከም ተጋሩ ክንሃልቕ ድዩ ዘለና? ሓወይን ሓፍተይን ኢልካ ዶ ዝቐትለካ፣ ዝቖምጠካ፣ ዘቃጽለካ፣ ከምዚ ዝመሰለ ኣብ ዓለም ዘይተገብረ ተገይሩ። ሎሚ ኸ እንታይ ክንብል? ሎሚ ኸ እንታይ ክንብል? እንኳዕ ኣብዚ በጻሕና እምበር፣ መጀመርያ ጸላኢኻን ፈታዊኻን እንድሕር ዘይትፈልጥ ኮይንካ፣ ኩሉ ነገር ተሓማምሶ ተሓዋውሶ እንተኮይንካ፣ ኩሉ ግዜ ኣብ ሽግር ካብ ምውዳቕካ ዓዲ ኣይትውዕልን። ያ። ኤርትራውያን ሕማቕ፣ ኤርትራውያን ብፍላይ እቶም ጽቡቕ ዝሰርሑ ገዲፍካ፣ እቶም ጽቡቕ ዝሓስቡ ገዲፍካ፣ ሕማቕ ሰሪሖምና እዮም። እንተኾነ ከምዚ ሕዚ እናተባህለ ዝጸንሐ እንድሕር ረእዮ፣ በዓል TMH በልዮ፣ በዓል ደደቢት በልዮ፣ በዓል ኣክሱማይት በልዮ፣ እዞም ሚድያታት ዝገብሮ ዘለዋ ሕምዝቕዝቕ እኳ ረእዮ፣ ክሳዕ ክንደይ ንዕዘብ ኢና ዘለና። መጀመርያ ከም ተጋሩ ንኤርትራውያን ሕማቕ ይብጽሓዮም፣ ነምሓሩ ሕማቕ ይብጽሓዮም ዝብል ሜንታሊቲ የብልና። የብልና ነው። ንሕና ከም ተጋሩ ግን ፈተና ተፈቲና ኢና ብዙሕ ግዜ፣ እታ ሚእትን ገለን ዓመት ኣብ ናይ ክልተ ሰለስተ ትውልዲ ያ። ዘምጽኡልና ሳዕቤን ብዙሕ እዩ እሞ፣ ብፍላይ እዛ 8 ወርሒ እንድሕር ጸላእትናን ፈታውትናን እንድሕር መሚና፣ እንድሕር ዘይተንቀሳቒስና ደኣ፣ ኣበይ ነይርኩም? ኣብኡ ናበይ ኢኹም? ናብኡ ደኣ ከምዚ ዝመሰለ ቃልሲ፣ ከምዚ ዝመሰለ ክስታይማ በዝሒ ዘይካየድ። መራሒ ከድልየና እዩ። ንሕና ከም ተጋሩ ንትውልድና፣ ንሕና ሳይኮሎጂካሊ ይኹን ኢኮኖሚካሊ ይኹን ኩሉ በፂሑና ኣሎ ኣብዚ ሰዓት እዚ። ንትውልድና ግን መገዲ ኣፅሪና ተዘይፀኒሕና፣ ካብዚኣ ትገድድ እምበር ትሓይሽ ኣይትመፀናን። እዞም ህዝቢ እዚኦም ዓዲ ኣለዎም እዩ። ያ። ንሕና ቂም ኣሊና ኣይኮነን ኣብ ኤርትራውያን፣ ግን እቲ ዝበደሉና፣ ዝብድሉና ኣብዚ 8 ወርሒ እኳ በዲሎምና እኒአው ርኢኻ፣ ዓዲ ኣለዎም እዩ። ብዓዶም ይንበሩ። እዚ ናይ ተጋሩ ዝኒሄ ሕምስምስ ዝበለ ኣከያይዳ ግን እንኳይ ከም ተጋሩ መጠን እንኳይ ብዓዲ ደረጃ ኣብ ቤተሰብ እውን ከፈላለየና እዩ፣ ከበኣሰና እዩ። ያ። ንድሕሪት ንብለሉ ጉድ ድማ የለን። በዚ ሕዚ ንፈርሐሉ ንመራሕቲ ጉድ ድማ የለን። ካብ የለን። እግርኻ ምቁራፅ፣ ካብ ህፃውንቲ ናይ 4 5 ዓመት ምዕማፅ፣ ካብ ገዛኻ ምፍራስ። ኣይ ኤርትራውያን እኮ እዮም ዝኩሉ ኣምፂኦምልና እኒአው። ኣምሓራይ እውን ንዖም ተሓቢሉ መፂኡ እኮ ነታ መሬትና ሰብ ኣጥፊኦምስ ነታ መሬትና እውን ኣቃፂሎም የቃፅልዋ ኣለዉ። ያ። ሕዚ እኮ ጦርነት ኢና እኒአና ኣብዛ ሰዓት እዚኣ። ያ። ንዓና እንድሕር ዘየጥፊኦምስ ኣይወግሐሎም ኣይመስየሎምን። ዋ፣ በዚ ሕዚ ስለ ነፂሩ ዘይመፅእ መራሒ እንተልዩ ከንቱ ልፍዓት ይበሃል። እዙይ ንሕና ሕዚ ንዓና፣ ተገሪሁ ድዩ? ሓሲቡ ድዩ ንዓና ከምዚ ዘውንጅል ክበዝሕ እዩ። እንተኾነ ግን ክርእይዋ እዩ እታ 8 ወርሒ። እዛ 8 ወርሒ እንድሕር ዘየምሂራቶ፣ በዛ 8 ወርሒ ዝሓለፈት እንድሕር ዘይተማሂሩ፣ መኣዘ ደኣ እዩ ክመሃር እሞ? ንሕና እዚ ዘድልየና ከም ተጋሩ ተሓቋቒፍና ናይ ትግራይ ህዝቢ፣ ናይ ትግራይ መሬት ምኽባር እዩ። ካብኡ ዝሓለፈ ሓውካ እዩ፣ ሓውካ እዩ፣ ሓፍትኻ እዩ፣ እንተቐተለካ ጽቡቕ፣ እንተ ኣድከየካ ጽቡቕ ዝብል መራሒ ናይ ሃይማኖት ይኹን ናይ ፖለቲካ መራሒ ግን ኣየድልየናን። ኣጆኺ በርትዒ። ብዙሓት ከምኡ ዝመሰለ ሜንታሊቲ ዘለና ብዙሓት ኢና። እዚ ከምዚ ዝመሰለ ዘረባ እንተመፅዩ ብጋንኡ እዩ፣ ብጋንኡ ነፂርና ክንፈልዮ እዩ ዘለና። ያ፣ ብጣዕሚ ፅቡቅ። ኣጆኺ በርትዒ። ምክንያቱ እንታይ ይገብሩ ይመስለኪ? ሕዚ ከምዚ ከማኸ ኣተሓሳስባ ከምዚ ከማይ ዘለዎ እቲ ይኣኽለኒ ተወፂዐ እየ ይኣኽለኒ ዝበለ ንምንታይ ይኣኽለካ ዝብል እንተመፅዩ ክንቃለስ ኢና መሊስና ማለት እዩ። በቃ እሱ እዩ፣ እሱ እዩ። ስለዚ እዚ የድሊ። የቐንየለይ ወርቅነ፣ ብጣዕሚ ፅቡቅ። እሺ፣ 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 ቻው። እወ፣ ክልተ ሰባት እትየኩም ኣለኹም ሞኒ ሜሪ መጀመርታ 5 ደቂቕ ተዛረቢ፣ ድሕሪኡ ዓሊ 5 ደቂቕ ተዛረቡ። 10 ደቂቕ ኣሎ ስጋብ ዝምለሰኩም። ካብ 5 ደቂቕ ኣይትሕለፊ፣ ድሕሪኡ ንዓሊ ሃብዮ። ክምለሰኩም እየ ኣነ ናይ ሰላት ሰዓት ስለ ዝኣኸለትኒ። ጀምሪ። እሺ። ዓሊ ኣለኻ ኢኻ ዓሊ ምሽ? ኣለኹ። በቃ ድሕሪኣ 5 ደቂቕ ምስ ወደአት ንስኻ ከኣ ቀጽል ኢኻ። ክምለሰኩም እየ። ያ መድረኽ ስኹም ሒዝኩሞ ዘለኹም። እሺ ቀጽል እየ ሓቢብቲ። ኦኬ፣ ቀጽል መብሬ። እሺ፣ ከመይ ትውዕሉ ተጋሩ? ኩለኹም ፈተውቲ ተጋሩን ከመይ ትውዕሉ? እዚ ዕድል ዝሃበትኒ የቐንየለይ እና ክብል ዝደሊ፣ ይብሎ ጸኒሑ እዩ ዝሓውና። 24 ሰዓት ዝሓውና ዶ ሓውና ዶ ኣሕዋትና ዶ ዝበሃል ነገር ይትረፈና። ንሕና ብሓውና እናተቐተልና ከለና ኣሕዋት ንብለሉ ነገር የለን። ከምዚ ትማሊ ክብሎ እውን ጸናሕኩ፣ ብላዕላውነት ንሕና ንኣምነሉ ናይ ኤርትራውነት የለን። ላዕላውነቶም ባዕሎም ዘየኽበሩ ማንም ትግራዋይ ከኽብረሎም ኣይግባእን። ኣሕዋትና ኣብ ጎንና ሓቒፍና፣ ምሳና ሓቒፍና ንገብሮ ዘለና ኣካይዳ እንትን ኣይኮነን። ንሕና ንሳቶም ኣሕዋት ኢሎም፣ ንሕና ብዝንጉድአሉ ኣሕዋትና ኢሎም ዘየበሉ ትግራዋይ ኣሕዋትና ክብሎም ከሎ ንሳቶም እንታይ ይስምዖም ኣሎ? ዝያዳ ንሕና ኢና ክነስተንትኖ ዝግባእ። ኣሕዋትና ዶ፣ ኣሕዋትና ዶ፣ ንምንታይ እቲ ኣሕዋት ሕውነት፣ ሕውነት፣ ሕውነት ንኢልና ኩሉ ግዜ ኣብ ዝተጎደእናሉ ኣሕዋትና ተባሂልና ንፅውዕ ዘለና ምኽንያት እንታይ እዩ? ኩሉ ህዝቢ ተጎዲኡ ልዕሊ ማንም ናብቲ ዝሓለፍናዮ ከም እንደገና ኲናት ክንኣቱ ይንደልን ኢና። ሕውነት ዘይዝደልየካ ማንም ሰብ ሓወይ ይኩነለይ ብግዲ ይበሃልን። ንሕና ብጅግንነትና በቲ ናህና ጻዕሪ ማንም ዓለም ይፈልጠና እዩ። ንሳቶም እንተ ሓቅነትና ክኣምኑ ስለ ዘይደልዩ ንሕውነትና ይገፍዕዎ ኣለዉ። ስለምንታይ ንስኻትኩም ብሓይሊ ናባና ሕውነት ምፁ ኢልና ኣጣቢቕና ንሕዞም ኣለና እዞም ሰባት እዚኣቶም? በቃ ንሕና ናህና ሕጊ ኣለና፣ ናህና ኣካይዳ ኣለና፣ ናህና ዲፕሎማሲ፣ ናህና ስርዓት ኣለና፣ ኩሉ ነገር። በቲ ናህና ዝመስለና፣ በቲ ናህና ንኸዶ ኣካይዳ ደኣ ክንከይድ ኣለና እምበር፣ ኣሕዋት ኣብ ዘይፈትዉኻ ኣነ ሓውካ እየ እሞ ንሓወይ ኩነኒ፣ ዋላ ናቐተልካኒ ክፈትወካ እየ እናተባሃለ፣ ንሳቶም ብዘብልዎ ጥውይውይ መንገዲ ኣብ ዓድና ከፍ ኣቢልና ብዘበልናዮም ብዓድና ንክኸዱ ዘይሓፍርሉ መንገዲ፣ ናህና ነገር ኩሉ እናደልይዎ ብናህና መንገዲ እናመፁ ንዓና ግን ክፈትዉና ኣይኽእሉን። ኣብ ደገ ወፂኦም እንታይ ይገብሩ ኣለዉ ንሪኦም ኣለና። ኩላ ብትግራይ ዘይሓለፈት ብትግራይ ፅቡቕ ዘይገበሩላ ሕማቕን ፅቡቕን ይገብሩና ኣለዉ። ኣብ ደገ ይኹን ውሽጢ ይኹን ኣብ ፀግዕና ዘለዉ ዋላ ኤርትራዊ ኮይኑ ምሳና ኮይኑ ሰለልቲ እውን ኣለዉ እስካብ ሕጂ ነደታትና ዝቐትሉ ንኣሕዋትና ዘብሉ ኣሕሊፎም ኩሉ ነገር ዘባጣጥሑ ኣለዉ። እዚ ከዓ ክቕረፈሉ ኣለዎ። ካብ ሕጂ ትሒዙ ክቕረፈሉ ኣለዎ። ካብቲ ኩሉ ነገር ንቐደም እዚ ንዝኒኤ ጎደታት ተባሂሉ እቲ መንእሰይ ክነቅሕ ይግባእ። እቲ ህዝቢ ታሪኻትና ተነገርና ክንዓቢ ኣለና። ኤርትራ ካብ መጀመርያ ትሒዛ ጸላኢትና ነይራ። ካብ 77 ኣትሒዙ ታሪኽና ሰማዕናዮ ጸኒሕና። ንምንታይ ኢና ንሱ ረሲዕና ከም እንደገና ካልኣይ ተደጊምና ንሃለና በዚ ክንነቅሕ ዘይንኽእል? እና ትሰምዐኒ ስለ ዘየለ እዩ። ትሰምዐኒ ትህልዉ ኩለኹም ተጋሩ። ሰምዐኒ ከዓ ከምሽ? እወ፣ እወ፣ ምሳኺ ኢና። እወ። ህዝብና ኣሎ ይሰምዐኪ። እና ኣየድልየናን። ኣብ ዘይንደልዮ መድረኽ፣ ኣብ ዘይደልየካ ኺድ ተዓዲምካስ፣ ኣነ ተዓዲመ እየ እሞ እትወኒ ኢልካ ንዝኾነ ዳስ ኣቲኻ ኣይትስዕስዕን ኢኻ። ዘይዓደመካ ሰብ ክብረት እውን ኣይትረክብን እኮ። ኣየኽብረካን እቲ ሰብ። እንተኸቢርካ ሓደ ሰብ ዘኽብረካ። ንሕና ከም ከምቲ ዝብልዎ ዘለዉ ብጉርብትና መጠን ክንጉርበቶም ንኽእል ኢና። ግን ኣየድልየናን። እቲ ደም ዝፈሰሰ ንሕና ብደም ኢና ንደልዮም። ኣሕዋትና ተባሂልና ንፅግዕነሉ ኣደይ ትግራይ ደማ ፈሲሱ ዝተርፍ ኣይኮነን። ህፃውንቲ ቆልዑት ተደፊረን፣ ህፃውንቲ ቆልዑት እግረን ተቆሪፁ፣ ንብረታትና ተዘሪፉ። ኣብዚ ሕጂ ግዜ ሉዓላውነት ዶ ገለ ዝበሃል የለን። ሉዓላውነት ናይ መን ሉዓላውነት ደፊሮም ናይ መን ሉዓላውነት እዮም ከኽብሩ ዝደልዩ እዞም ሰባት እዚኣቶም? ንሕና በዞም ሰባት እዚኣቶም እዚ ዘይበሃል ጉድኣት እዩ በፂሑና። ማንም ኣብ ዓለም ተራእዩ ዘይፈልጥ ግፍዕታት በፂሑና እዩ። እስካዕ ሕጂ እውን ዝገበርዎ ነገር ምኽኣል ስኢንዎም ኣብ ሕማቕ ነገራት ይሳተፉ ኣለዉ። ሕማቕ ቃላት እናተዛረቡ፣ ሕማቕ እንተ ዘሎ ቁስልኻ ከም እንደገና ቁስሊ ዝጎድኡ ነገር፣ ከም ኣብቲ ቁስልኻ በቃ ሓዊ ዘኣጉዱልካ ነገር፣ በቃ ብሓደን ክልተን ሓደ ሰብ ሓወይ እንተ ኢልካ ታሕጓስ ትገብር። እሺ፣ ዋላ ኣሕዋትና ይኹኑ፣ ካብ እከለ እኮ ካብ ህግደፍ ንዓይ ትግራዋይ ይቐርበኒ ትብል ሓንቲ ሰብ፣ ሓደ ድማ ካብ ህግደፍ ኣነ እከለ ትቐርበኒ። ንሕና እውን ንቐርቦም ኢና፣ ኣይንፈልጦምን ኢና። ስለምንታይ እዩ ዝቐርቡና ሰባት ንሕና ከም ቀረብቲ ገይሮም ዝርእዩና? ስለምንታይ ኣሕዋትና ኢኹም ኢልና ንሕና ናባቶም ንፅጋዕ ኣለና? ስለዚ ዘሎ ነገር ኣካይዳ ክቕረፍ ኣለዎ። ናህና ኣተዓብያ ኣለና፣ ናህና ስርዓት ኣለና፣ ናህና ጅግንነት ኣለና። ንቃለሶ ዘለና ቃልሲ ድማ ካብ ሎሚ ንክልል ዘይኮነ ንሃገር እዩ። ቅድሚ ሕጂ ደም እናኸፈልና ፀኒሕና ኢና። ካብ ሕጂ ግን ደም ንኸፍለሉ ምኽንያት የለን። እቲ ደም ንሕጂ ዝኸፍለሉ